እባዝር ወጻገም ንየት ሸዐብ ክትትመም ቅዩር ገብእ ወሐዋን ለልአዝም ገቢሉ ዲብ ሐምም ቅዩር ገብእ ወሐዋን ለልአዝም ገቢሉ ዲብ ሐምም። ምን ሐረብ ዲብ ሐረብ ከፌና ከፌና ይእንገብእ ተጃርብ። ምን ሐረብ ዲብ ሐረብ ከፌና ከፌና ይእንገብእ ተጃርብ። ምን ዝልም ዲብ ዝልም ከፌና ከፌና ይእነብር ዲብ ሕልም። ሱቡር ልቅበል ከራሲ ወደላግል ኩርሲ ሐልም። ሱቡር ልቅበል ከራሲ ወደላግል ኩርሲ ሐልም። ስሜቱ እንከሬ ገቢልና ለዘልም ኤሪትሪያ ለጠልም። ስሜቱ እንከሬ ገቢልና ለዘልም ኤሪትሪያ ለጠልም። ሸዐብና አትበገሰ አትበገሰ ሐቆይ ለአያዝ። ሸዐብና አትበገሰ አትበገሰ ሐቆይ ለአያዝ። ሐቁ ባድ እግል ልብለስ ወዴ ለምትጸገም። ፍትሕ ኒደው ዐዳለት ምነ ሐልፈት ንትዐለም። ኤሪትርየ ትከፌና ትከፌና ከፌ አድሕድ ንዝለም። ኤሪትርየ ትከፌና ትከፌና ከፌ አድሕድ ንዝለም። ምርኤካ ትም ወብሰምዓካ ትም ምርኤካ ትም ወብሰምዓካ ትም ምን ትትሃገ አቡካ እለክም። ትም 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 ትም። ዘመን እኩይ ዐሬና ወፍትሕ አለቡ ሕክም። ወዐባይ ተለየሀው ኢተትአዝም፣ ወዐባይ ተለየሀው ኢተትአዝም። እንተ ተርፈ መትካራብ ወእንተ ተርፈ አትፋራ፣ እንተ ተርፈ መትካራብ ወእንተ ተርፈ አትፋራ፣ ሸዐብ ሊዴ ንየቱ ንትዓንዶ ንትዓንድቕ ያሃው ኣባይ ነፍርሕ ወግዒ ስኒት ንትዓንዶ ንትዓንድቕ ያሃው። ኦኬ፣ ክቡራት ኣሕዋትን ኣሓትን ኣብ ሙሉእ ዓለም ትሪኡና ዘለኹም፣ ብሽም ስኒት መርሓባ፣ ኣህለን ወሳህለን መርሓባ ክብለኩም ይፈቱ። ኣነ ሎመዓልቲ ኣቕራቢት ናይዚ ፕሮግራም ከውሰር ዓብድራሕማን። ብስኒት ዝካየድ እዚ ኣብ ክልተ ሰሙን ወይ ኣብ ወርሒ ሓንሳብ ፕሮግራም ንፖለቲካዊ ንቕሓት ከምኡ እውን ንፍልጠት ነቶም መንእሰያት ኤርትራውያን ኣብ ሙሉእ ዓለም ዘለዉ ፍሉጣት ዝኾኑ ሰብ ሞያታት ጌርና እዚ ፕሮግራም ነካይድ ማለት እዩ። እሱ ድማ ነቲ ናብ ንቡር ምምላስ፣ ነቲ ንቕሓት ምእንቲ ከነግፍሖን ነቲ ፍልጠት ኣብ ፖለቲክስ ዘለና ከምኡ ጌርና ብጋይሽ ጌርና ነቕርቦ ፕሮግራም ምዃኑ ከፍልጥ ይደሊ። ስኒት፣ ኤሪትሪያን ስኒት ሙቭመንት እምበኣርከስ ክትፈልጡ ተደሊኹም ኣብ ዌብሳይት ኣሎ፣ ናይ ስኒት ዌብሳይት፣ ከምኡ እውን ኣብ ፌስቡክ ፔጅ ሳብስክራይብ፣ ላይክ ክትገብሩ ተስፋ ንገብር፣ ከምኡ እውን ኮመንት ክትህቡ። ንሱ ጥራሕ ዘይኮነ ኣብ ዩቱብ ድማ ኣለና። ኩሉ እቲ ቪድዮታት ቅድሚ ሕጂ ተገበረ፣ ሰሚናራታት ተገበረ፣ ኢንተርቪውታት ተገበረ ኣብ ስኒት ዩቱብ ድማ እንታይ ትበሃል፣ ሬድዮ ስኒት ወይ ድማ ኣብ ናይ ፌስቡክ ድማ ከም ፍረንድ ኣክሰፕት ክትገብሩና ወይ ድማ ፍረንድ ሪኮስት ክትገብሩ፣ ንሱ ድማ ኤረይ ስኒት ትብል ክሕብር ይፈቱ። እምበኣርከስ ሎም መዓልቲ ዕለት 12 ፌብሩዋሪ 2022 እዩ። ብቅድም ክዝክሮ ዝደሊ ብሽም ስኒት፣ ኤሪትሪያን ስኒት ሙቭመንት፣ ዘለና ኣብ ዓለም ንኣቦና ኣንጣንዮስ ክንዝክሮ፣ ሎም ቅነ ዝዓረፉ ማለት እዩ። ኣቦና ኣንጣንዮስ እምበኣርከስ ኣብ ቤት ማሕቡስ 16 ዓመት ገይሮም ወይ ድማ ናይ ገዛ ምሕዮር ኣብ 16 ዓመት ምግባሮም ክንዝክሮም ይግባእ። ነቶም ስድራ ቤቶም ከምኡ እውን ንሙሉእ ኤርትራውያን ኣብ ሙሉእ ዓለም ዘለኹም ደለይቲ ፍትሒ ጽንዓት ይሃበና ይሃብኩም ክንብል ንፈቱ። ኣቦና ኣንጦንዮስ ንሓንቲ ነገር ዝገበርዋ 16 ዓመት ዝኸፈሉላ ድማ እንታይ ነይራ ምባሎም ኣብ እምነትና ኢድካ ኣይትእቱ ዝብል። እዚ ዓብዪ ፍሪደም ኦፍ ኤክስፕሬሽን ክንብሎ ናይ ሎም መዓልቲ ኣርእስቲ ማለት እዩ። ኣብ እምነትና ኢድካ ኣይትእቱ ወይ ድማ ኣብ እምነትና ኢድካ ኣውፅእ ዝብል በዚኣ እዮም ተኣሲሮም። ስለዚ 16 ዓመት ቀሊል ኣይኮነን። ክዝከሩ ይግብኦም። ዓመት ዓመት ከምዞም መዓልቲ ክዝከሩ ይግብኦም። እዚ ድማ ንሱ ጥራሕ ዘይኮነ ነቶም ኩሎም ተኣሲሮም ዘለዉ ብሰንኪ ሃይማኖት ከተውፅኦም ኣለካ ስለ ዝበሎ ነቲ መንግስቲ እዮም ነቲ ማእሰርቲ ተዋሂቦም ማለት እዩ። እዚ ድማ እንታይ ክምህረና ክእል ንኩላህና ደለይቲ ፍትሒ፣ እቲ ጽንዓቶም፣ እቲ ኣብ መትከሎም ደው ምባል፣ እቲ ዕጽፍ ዘይምባሎም ብእምነቶም ስለ ዝኸዱ። እዚ ድማ ዓቢ ክብረት፣ ዓቢ ሓበን ክስምዓና ይግባእ ንኩላህና ኤርትራውያን ኣብ ሙሉእ ዓለም ዘለና። ከምኡ እውን ክንዝክሮ ዝግባኣና ናታቶም ዝተኸታተለ ሓጂ ሙሳ መሓመድ ኑር ከምኣ ኢሉ ኣብዚ ሃይማኖትና ኣብዚ ቤት ትምህርትና ኢድካ ኣይተእቱ ስለ ዝበሉ ኣብ ቤት ማእሰርቲ ድማ ሞይቶም ከምቲ ትፈልጡ። ስለዚ እዚ ዓቢ ነገር እዩ ክንዝክሮ ዝግባኣና ዓመታዊ ማለት እዩ። እዚ ሓደ። ካልኣይ ድማ ሎም መዓልቲ 12 የካቲት እዩ። እሱ ድማ ዝኽሪ ናይ መበል 32 ፍንቅል፣ ስርሒት ናይ ፍንቅል እዩ ኣብ ባጽዕ። ክንዝክሮ ዝግባኣና ዘሐብን እዩ። ንሱ ድማ ተስፋና ንሕና ከም ሙሉእ ንሙሉእ ስኒት ወኪለ ክዛረብ እንተ ደኣ ኮይነ፣ ፍንቅል ንኩሉ ኣብ እቲ ተወፂዑ ዘሎ ንኩሉ ፍንቅል ንሓርነት፣ ፍንቅል ንናፅነት ንሙሉእ ኤርትራ ተስፋ ንገብር። ከምኡ እውን ክዝከር ዝግባእ ሎም ቅነ ተጋደልቲ ጥራሕ ዘይኮኑስ ደለይቲ ፍትሒ ዝዝከሩ ብፍሪደም ኦፍ ኤክስፕሬሽን ንሕና ንዝክሮም ክልተ ዓሪፎም ካባና ተፈልዮም፣ ንኩላቶም እዚኦም ተፈልዮም ዘለዉ ድማ መንግስቲ ሰማያት የዋርሶም ንብል። ሓደ ካብኣቶም ደላይ ፍትሒ ዶክተር ስዒድ ኢብራሂም ስዒድ ኣብ ካሊፎርኒያ፣ ከምኡ እውን ጀማል ተጋዳላይ ጀማል ዓብድራሕማን ሓሰን ካብ ኣውስትራልያ ክንዝክሮም ንፈቱ። ንኩላቶም ረቢ ርሓመሎም ክንብል ወመንግስቲ ሰማያት ይዋርሶም። እምበኣርከስ ናይ መዓልቲ ኣርእስቲ ክንኣቱ፣ ክቡር ጋሻ ሎመዓልቲ ሒዘልኩም ዘለኹ ካብ ስዊድን፣ ኣቶ ከይብለካ ንእሽተይ ኢኻ ከየርገካ ቴድሮስ፣ ኡስታዝ ክብለካ እየ። ኡስታዝ ክብለካ ንምንታይ መምህርና ኢኻ ሎመዓልቲ ክትከውን ማለት እዩ። ኡስታዝ ቴድሮስ ኣብርሃም ፍሉጥ ኣብ ስዊድን፣ ከምኡ እውን ናይ ፍሪደም ኦፍ ኤክስፕረሽን፣ ፍሪደም ኦፍ ፕረስ ክዛረበና ሎመዓልቲ ተዳልዩ ኣሎ። ከምቲ ትሪእዎ ኣርእስቲ ብድሕረይ ዘሎ እንታይ ትብል? ልክዕ እታ ናታ ከምፅእ ተኮይና እታ ኣርእስቲ ብዛዕባ እንታይ እያ ትዛረብ? ብዛዕባ እቲ ሓሳብ ዘይገልፅ ጊላ እዩ። እቲ ሓሳቡ ዘይገልፅ ጊላ እዩ። ወይ ድማ ብእንግሊዝ "A slave is he who cannot express his thoughts. الإنسان الذي لا يعبر عن آرائه إنسان مستعبد." ሕጂ ብዛዕባ እዚኣ ኢና ክንዛረብ። እዛ ኣርእስቲ እንታይ ማለት እያ? ባዕሉ ኡስታዝ ቴድሮስ ክነግረና እዩ። እንታይ ማለት እዩ ፍሪደም ኦፍ ዘ ፕረስ? እንታይ ማለት እዩ ፍሪደም ኦፍ ኤክስፕረሽን? እንታይ ትፍልሊ? ሓሳብካ ምግላፅ ኣብ ጋዜጣ ይኹን፣ ኣብ ሚድያ ይኹን፣ ኣብ ፅሑፍ ይኹን፣ ኣብ ዝኾነ ሶሻል ሚድያ ይኹን ሲ እንታይ እዩ እቲ ሽግራት ዘለና? ኣሉታዊ ነገራት እንታይ እዩ? ኣውንታዊ ነገራት እንታይ እዩ? ብዛዕባ እዚ ክንዛረብ ሎመዓልቲ ተዳሊና ኣለና። ክቡር ጋሻና ኡስታዝ ቴድሮስ ኣብርሃም፣ መርሓባ፣ ኣህለን ወሳህለን፣ እንኳዕ ደሓን መጻኻ ክብለካ ፈቱ። Thank you. Thank you. Thank you, ባላኻ። ሽኩራን። ዕድሜና ኣኽቢርካ ምምጻእኻ ናይ ብሓቂ የሐጉሰና። ንመጀመርታ ግዜ ኢኻ ንስኒት ትመጽእ ዘለኻ። ብሽም ኩሎም ስኒት መርሓባ ክብለካ ፈቱ። ብምንታይ ክንጅምር መስለካ? ቅድም ብነብስኻ ኣላልየና እሞ ከምቲ ንስኻ ትደልዮ፣ መን ኢኻ? ኣበይ ኣለኻ? እንታይ ዓይነት ድሕሪ ባይታ ኣለካ? ንገረና። ድሕሪ ካብኡ ክንቅጽል ኢና ኣብቲ ናይ ሎም መዓልቲ ርእስቲ ክንኣቱ። Please go ahead. ኦኬ። መጀመርያ ኣዝየ የመስግን ሲኒት፣ ነዚ ዕድመ እዚ ስለ ዘቕረብኩምለይ። ንኩሎም እዚ ፕሮግራም እዚ ንክዕወት ዝሰርሑ ዘለዉ ደጊመ ኣመስግን። ከምኡ ንዓኺ ኡስታዛ ክውሰር ኣዝየ ኣመስግነኪ። እቲ ቅድም ኣቢልኪ ዝበልክዮን ክደግሞ ደሊ፣ ብፁዕ ኣቡነ ኣንጦንዮስ ኣብዚ ዝሓለፈ ሳልስቲ ብሞት ተፈልዮምና። እሶም ዝኸፈልዎ ከምቲ ዝበልክዮ ኩሉ ሰብ ዘይስሕቶ ንእምነቶም ንመትከሎም ጸኒዖም ን16 ዓመት እሞ ኸዓ ንሓቂ፣ ስኢልካ ግትር ዝኾነ መትከል ዘይኮነ ንሓቂ ጸኒዖም ሓሊፎም ኣለዉ። እግዚኣብሔር ኣብ ቦትኡ ክቕበሎም በዛ ኣጋጣሚ ምነ። ከምኡውን ነቲኦም ዝጠቐስክዮም በዓል ዶክተር ሰይድ ኢብራሂም ሰይድ፣ ከምኡውን ተጋዳላይ ጀማል ዓብዱራሕማን ሓሰን ኣብቲ ዝገበርዎ ቃልሲ ኣብኡ ንቕጽል ብምህላውና፣ እቲ ገይሮሞ ዝሓለፉ እውን እንዳዘከርና ንዖም እውን ኣላህ ይርሓሞም ንብል። ከምኡ እውን ክርሳዕ ዘይግብኦ ኩሉ ግዜ ናይ ቀረባ ታሪክ እኳ እንተኾነ፣ ከምዚ ነቶም ዘይርከብሉ እውን ታሪክ ምዃኑ ከነዘክሮም ፈንቅል ኣገዳሲ ወይ ነጥበ መቐይሮ ኣብ ኤርትራ ኣብ ትኾነትሉ፣ ኤርትራ ክትከውን ኣብ ዝነበረ ቃልሲ መቐይሮ፣ ነብሰ መቐይሮ፣ ዓቢ መቐይሮ ስለ ዝነበረ በዛ ኣጋጣሚ ምዝካርኪ ብጣዕሚ ጽቡቕ ኮይኑ ይስማዓኒ። ስለዚ ወትሩ ክንዝክሮ ከዓ ላቦ። ቀጺለ ሕጽር ዝበለ ስመይ፣ ነብሰይ ከላሊ ተኮይነ ቴድሮስ ኣብርሃም በራኺ ይበሃል። ኣብ ሽወደን ነብር። ካብ ኤርትራ ዳርጋ ከባቢ 10 ዓመት ኮንና ኣሎ ካብ ዝወፅእ። ኣብ ኤርትራ ኣብ ዝነበርኩሉ ግዜ ኣብኡ ተማሂረ፣ ኣብኡ ዓብየ ማለት እዩ። ከም ጋዜጠኛን ከም መምህርን ኮይነ ከዓ ሰርሕ ነይረ። ኣብ ባህላዊ ንጥፈታት ቁሩብ ሰርሕ ነይረ። ክቱር ተገድሶ ኣብ መፅሓፍቲ ከምኡ ናብ ናይ ሜድያ ነገራት ስለ ዘለኒ፣ ብፍላይ ኣብ ፅሕፈት ዝምልከት ኣብዚ ሕጂ እዋን ኣሕታሚ እምኩሉ ወይ ከዓ እምኩሉ ፓብሊሸር ዝበሃል ትካል ኣካይድ ኣለኹ ኣብ ሽወደን። ኣብ ርእሲ እቲ ኣብ ሽወደን ሕጂ ሰራሕተኛ መንግስቲ እየ ወይ ከዓ ኣብዚ ዓዲ ዝብሎ ቸንስተማን ንበሃል ወይ ከዓ ሲቪል ሰርቫንት ማለት እዩ። ከምኡ እንዳሰራሕኩ ኣብ ትርፊ ግዜ ከዓኒ እቲ ውልቃዊ ትካል ናይ መፅሓፍቲ ምሕታም ኣካይድ ኣለኹ። ብቐንዱ እቲ ዕላማ ናይቲ መፅሓፍቲ ምሕታም እቲ ሕጂ ከም ዛዕባ ኣራኺብና ዘሎ ሓሳብ ካብ ምግላፅ እሱ ንምስፋሕ ኣብ ዝግበር ፃዕሪ ንእሽተይ ዋላ ክንዲ ንጣብ ኣብ ባሕሪ ትኹን ኣበርክቶ ንምግባር እሰርሕ ኣለኹ። በይነይ ዘይኮንኩ በዓልቲ ቤተይ ኣላ ብጎነይ፣ ካልኦት እውን ብፆተይ ኣብቲ ስራሕ ነዊሕ ዓመታት ክነጥፉ ዝፀንሑ ምኻኒ ኣብ ኣሸጋሪ ኩነታት እንከለዉ እውን ነቲ ስራሕ እንዳሓገዙኒ ንሰርሕ ኣለና። ከምኡ እውን ብዙሓት ዓማዊል ኣጥሪና፣ ብዙሓት ሰባት መፅሓፍትና ገዙና ጀሚሮም። ከባቢ ሕጂ ናብ ልዕሊ 20 ገለን ዝኾኑ መፅሓፍቲ ሕቲምና ኣለና። ገለ ካብቲ መፅሓፍቲ ብትግርኛ ዝተሓትመ ክኸውን ከሎ፣ ገሊኡ ሕጂ ብእንግሊዝኛ፣ ብትግረ፣ ብኣምሓርኛ እውን ወሲኽና ሕቲምና ኣለና። ኣብዘን ናይ መጨረሻ ዘሕተምናየን ሓንቲ ክጠቕሳ ዝደሊ ኣገዳሲ ስራሕ ዘሕተምናዮ ማለት እዩ። ብዛዕባ ሸኽ መሓመድ መራነት ካብቶም መጀመርያ እሱር ኣብ ኤርትራ ኣብ ድሕሪ ናፅነት ማለት እዩ ኣብ 91 ድሕሪ ክልተ ወርሒ ኣብ ወርሒ ክኸውን ናይ ኤርትራ ናፅነት ዝተኣስረ ናቱ ታሪክ እተዘንቱ ኣብ ከረን ማለት እዩ ኣብ መሓድ ምህር ዝነበረ ብዓረብኛ ተፃሒፋ ነይራ ብኡስታዝ ዓብዱልፈታሕ ከሊፋ ዓዲ እንግሊዝ ነበር። ሕጂ እሳ ነቲ ሕጂ ንገብሮ ዘለና ሰባት ካብ ዘይምፍላጥ ብዙሕ ነገራት ስለ ዝተርፎም ወይ እውን እቲ ክገብሩ ዘይግብኦም ስለ ዝገብሩ ብጌጋ ንዕኡ ንክፈልጡ ዝብል እቲ ብዓረብ ዝተተርጎመ እቲ ኮሚኒኬሽን ክህሉ ኣብ መንጎ ሕድ ሕብረተሰብ ኢና ኮሚኒኬሽን ንህሉ። ሕጂ እሳ ኣገዳሲ ስራሕ ኮይና ስለ ዝተሰማዓትኒ ካብተን ካልኦት ብዙሓት ኣለዋ ካልኦት ስራሓትና ኣገዳሲ ዝኾኑ ስራሓት ግን እሳ ኣገዳሲ ስለ ዝኾነት እየ ጠቕሳ ዘለኹ ምስዚ ዛዕባና። ብትግርኛ ሕጂ ሕቲምና ኣለና ተተርጒማ ማለት ካብ ዓረብኛ። ስለዚ ብሕፅር ዝበለ እዚ መስል እቲ ብዛዕባይ። ካልእ ሕቶታት ሽዑ በብዝመፆ ክንምልስ ክንቅፅል ተስፋ ገብር። ኦኬ፣ ታንክ ዩ ኡስታዝ ቴድሮስ፣ ናይ ሓቂ ነመስግነካ። ፅቡቅ ሌላ ግበረልና። እቲ ቀንዲ ሕቶ ብምንታይ ክጅምር ይደሊ መስለካ? ሎም መዓልቲ ኣኪቡና ዘሎ ብዛዕባ ፍሪደም ኦፍ ፕረስ ወይ ድማ ፍሪደም ኦፍ ኤክስፕሬሽን እዩ፣ ናፅነት ናይ ምግላፅ ሓሳብካ ብፅሑፍ ይኹን ወላ ከም ወልቀ ሰብ ይኹን እያ እታ ኣርእስቲ ናይ ብሓቂ። እቲ ንሕና እቲ ጥቕሲ ዝበልካያ ወይ ድማ እታ ጥቕሲ ኣብቲ ናትና ናይ ሎም መዓልቲ ኣርእስቲ ዘላ እቲ ሓሳቡ ዘይገልፅ ጊላ እዩ እያ ትብል። ብዛዕባ ክንዛረብ ኢና። እንታይ ማለት እያ? መን ኢኸ ከምኡ ዝበለ ጥቕሲ መን ምዃኑ ክንፈልጥ ኢና። ግን ቅድም ብምንታይ ክጅምር ደልየ፣ እንታይ እዩ እቲ ናይ ብሓቂ ፍልልይ ኣብ መንጎ ፍሪደም ኦፍ ፕረስ፣ ፍሪደም ኦፍ ኤክስፕሬሽን? እንታይ እዩ ፍልልዩ? እንታይ እዩ እቲ ትርጉሙ? ቅድም ብኡ ክንጅምር። Go ahead. ኦኬ፣ alright። ፍሪደም ኦፍ ኤክስፕሬሽን ወይ ከዓ ሓሳብካ ብነፃ ምግላፅ ብትግርኛ፣ ሓደ ከዓ ፍሪደም ኦፍ ፕረስ ወይ ከዓ ናፅነት ናይ ፕረስ ኢሎም እዮም ኣብ ትግርኛ እኮ ኣብቲ 96 ዝወፀ ኣዋጅ ዝጠቕስዎ፣ ኣዋጅ ፕረስ ዝብሎ። ግን ኮይኑ ዝስማዕኒ ናፅነት ማዕከናት ዜና ክንብሎ ንኽእል ብትግርኛ ማለት እዩ። ፍልልይ እንታይ እዩ? እቲ ሓፈሻዊ ክኸውን ከሎ እቲ ሓደ ንበይኑ ርእሱ ዝኸኣለ ታሽሙ እዩ። ሕጂ ፍሪደም ኦፍ ኤክስፕሬሽን ወይ ከዓ ሓሳብካ ምግላፅ ብዙሕ እዩ ዘጠቕልል። ፍሪደም ናይ ፕረስ ኣሎ፣ ናይ ሜድያታት ወይ ከዓ ናይ ማዕከናት ዜና ኣሎ። ካልኦት እውን ንኣብነት ተኣኪብካ ሓሳብካ ምግላፅ። ሕጂ ሓደ ሕብረተሰብ ዝተፈላለዩ ዓይነት ኢንትረስትስ ኣለዎ ወይ ዝተፈላለዩ ዓይነት ዝራኽብዎ ጉዳያት ኣለዎ። ሞያዊ ጉዳይ ክኸውን ይኽእል፣ ዝንባለታት ናይ ኣብ ትርፊ ግዜኡ ዝገብሮ ክኸውን ይኽእል፣ ሃይማኖት ክኸውን ይኽእል፣ ኣተሓሳስባ ክኸውን ይኽእል። ዝተፈላለየ ዓይነት ምኽንያታት ሰባት ክእከቡ መሰል ኣለዎም፣ እቲ ኣብ ሓደ ዲሞክራሲያዊ ስርዓት ማለት እዩ። ሕጂ እዚኦም ሰባት እዚኣቶም ተኣኪቦም ነቲ ናቶም ኢንትረስት፣ ነቲ ናቶም ሃይማኖት ወይ ነቲ ናቶም መትከላት ወይ እምነታት ወይ ሓሳባት ክገልፁ መሰል ክህልዎም፣ ሓደ እዚ ተኣኪብካ ሓሳብካ ምግላፅ፣ ወይ እውን መንግስቲ ምስ ዝብድሎም ወፂኦም ብዛዕባ እቲ ዝተበደሎም ብዘይ ዝኾነ ፀቕጢ ክዛረቡ፣ ሓሳቦም ክገልፁ፣ እቲ ዝተገብረ በደል ከዓ ክኹንኑ ሰላማዊ መገዲ ማለት እዩ፣ ሰልፊ ክወፁ፣ ሓደ እንታይ ዝብል ሽፋን ዝኾኖም እዩ ማለት እዩ። እዚ ሓሳብካ ምግላፅ ናፅነት ሓሳብካ ምግላፅ። ከምኡውን ካልኦት ኣብነታት፣ ንኣብነት ጭርሖታት ክኾኑ ይኽእሉ። ንኣብነት ከምዚ ኢድካ ከምዚ ጌርካ ጭርሖ ምግላፅ፣ እዚ ሓደ መሰል ሓሳብካ ምግላፅ እዩ። ኣብ ሜድያ ተጠቂምካ ሓበሬታ ምስግጋር፣ ምቕባል፣ ከምኡ ምምሃር፣ ምንቕቓሕ፣ ሰባት ምልዕዓል፣ እዚ እውን ናፅነት ሓሳብካ ምግላፅ እዩ። ከምኡውን ናፅነት ስነ ጥበብ፣ ስነ ጥበባዊ ምርቓ ኣብ ሓደ ስራሕ፣ ስነ ጥበባዊ ፍርያት፣ መፅሓፍቲ ክኸውን ይኽእል፣ ቪድዮ ፕሮዳክሽን ክኸውን ይኽእል፣ ናይ ቅብኣ ስእልታት ክኸውን ይኽእል፣ ስካልፕቸር እውን ክኸውን ይኽእል፣ እዚ ቅርፃ፣ እዚኦም እውን መግለፂ ሓሳብካ ምግላፅ እዩ። ካብኡ ናብኡ ሓሊፍና እውን ምልክታት ናይ ባንዴራ ክኸውን ይኽእል፣ ከምዚ ኣርማታት ክኾኑ ይኽእሉ፣ እዚኦም እውን ከምኡ ሓሳብካ ትገልፀሉ እዩ። ካልእ ኣብዚ ዝጠቓለል እሞ ከዓ ኣዝዩ ኣገዳሲ ከዓ ኮይኑ ዝስምዓኒ ኣካደምያ ወይ ምሁራት ዝገብርዎ ዝርርባት፣ ክትዓት ኣብ ዩኒቨርሲቲ ክኸውን ይኽእል፣ ኣብ ዓውደ ርክባት ከም ሰሚናር መሳሊ ገለ፣ እዚ እውን በቲ ናፅነት ሓሳብካ ምግላፅ ክጥቀስ ይከኣል እዩ። ኣብ ርእሲኡ እውን ሳይንሳዊ መፅናዕትታት ወይ ከዓ ናይ ምርምር ስርሓት እውን ከምኡ በቲ ሓሳብካ ምግላፅ መሰል ሃልይዎ ሰብ ምስ ዝሰርሕ ፅቡቅ ዝኾነ ስራሕ ከፍርየልና ይኽእል። እዚኣ ናፅነት ፕረስ ግን ካብዚአን ሓንቲ እያ ማለት እዩ። ኣብ ትሕቲአን እያ ትጠቓለል ወይ ከዓ ናፅነት ናይ ማዕከናት ዜና። እዚኣ ከዓ ካብታ ዝበልናያ ሓበሬታ ንክትምህር ወይ ከዓ ምንቕቓሕ ንክትፈጥር፣ ትንተናታት ንክትገብር፣ እሞ ከዓ ነቲ ሓበሬታ ክትዝርግሕን ክትቅበልን፣ ሰባት ከዓ ነቲ ሓበሬታ ተጠቒሞም ኣብቲ ናቶም ዲሞክራሲያዊ ህይወት ፀለውቲ ኮይኖም ንክወፁ ወይ እውን ነቲ ማሕበራዊ ህይወቶም ዘደንፍዕ ኩነታት ንክትፈጥር እትገብሮ ንጥፈታት እዩ ማለት እዩ። እቲ ናፅነት ናይ ፕረስ ወይ ከዓ ማሕበራዊ፣ እዚ ህዝባዊ መራኸቢታት። ስለዚ ብከምዚ ፈላሊና ክንሪኦ ንኽእል ማለት እዩ። ክልተ። ብጣዕሚ ፅቡቅ። ሕጂ እንታይ ኢና ጌርና? ሕጂ ዲፋይን ጌርናዮ፣ ኣንፂርናዮ ማለት እዩ። እንታይ ማለት እዩ freedom of expression, freedom of press? ሕጂ ንስኻ ትብለኒ ዘለኻ freedom of press ትሕቲ freedom of expression ዝወርድ እዩ። ኦኬ፣ ኮሬክት። ሓራይ፣ ፅቡቅ። ግን መብዛሕትኡ ሰብ ብዛዕባ freedom of press ይዛረብ። ንምንታይ? ኣብኡ እዩ ዘሎ እቲ መብዛሕቲ ባእስታት። ሕጂ ቁሩብ ንድሕሪት ክንምለስ፣ ናብ ሂስትሪ ክንምለስ፣ ሂስትሪ ናይ ኣብ ኤርትራ ዘሎ freedom of press ክንብሎ፣ ከም ዝበልካዮ ናይ ማዕከናት ዜና፣ ናፅነት ናይ ማዕከናት ዜና ማለት እዩ፣ ወይ እቲ ናፅነት ንክትገልፅ ኣብ ማዕከናት ዜናታት ካብ ኣርባዓታት ጀሚርና። I know ሂስቶርያን ኣይኮንካን፣ ግን ቁሩብ በቲ ስኻ ትፈልጦ ሲ እቲ ታሪክ ናይ freedom of press ወይ ድማ ናይ ማዕከናት ዜናታት ዘሎ ከመይ ነይሩ ክሳብ ናፅነት፣ from 40s ክሳብ 1993፣ ቁሩብ እስከ ሃበኒ ጀነራል ዝኾነ ኣተሓሳስባ ወይ ርእይቶ ናትካ። ኦኬ፣ ድሕሪ ካልኣይ ውግእ ዓለም ብሪጣንያ ኣብ ኤርትራ ምምሕዳር ምስ ተኸለት ማለት እዩ፣ እቲ ካብቶም ቀዳሞት ዝገበረቶ እንታይ ነይሩ? ብዛዕባ ግዝኣታታ እቶም ሕብረተሰብ ኤርትራውያን ንክፈልጡ ጋዜጣ መስሪታ። ሰሙናዊ ትሕተም ነበረት፣ ናይ ኤርትራ ሰሙናዊ ጋዜጣ ትበሃል፣ Eritrean Weekly Newspaper ተመስሪታ። ኣብኡ ዋላ እኳ መጀመርያ እቲ ዕላማ ብዛዕባ ግዝኣታት ብሪጣንያ ንኸፋልጡ ዝመስረትዋ እንተነበረት፣ ብዙሕ ክትዓት፣ ብዙሕ ንቋንቋ ትግርኛን ንካልኦት ቋንቋታትን፣ ብፍላይ ዓረብን ትግርኛን ይፀሓፍ ነይሩ። ሓጋዚ ዝኾነ ዓውዲ ወይ ከዓ ፎረም ተፈጢሩ ማለት እዩ። ሰባት እውን ክመያየጡ ዕድል ረኺቦም፣ ሓሳባቶም ከወናጭፉ፣ ኤርትራ ንኤርትራ ንክትከውን ወይ እውን ኣብቲ ፌደሬሽን ንክምስረት ማለት እዩ፣ ብሪጣንያ ክትወፅእ ከላ ባይቶ ክምስረት ከሎ እቲ ዝነበረ ክትዓት ናይ ዲሞክራሲያዊ ክትዓት እዩ። ኣዝዩ ኣገዳሲ መድረክ እዩ ነይሩ። ብፍላይ እዚ ሕጂ ኩነታት ዘለና፣ ኤርትራ ዘላቶ ኩነታት ከተነፃፅሮ ከለካ ኣዝዩ ዝገርመካ እዩ። ሽዑ ዝፀሓፉ ዝነበሩ ፅሑፋት ብዙሓት ሓሳባት እዮም ዝዋናጨፉ ነይሮም። እሞ ከዓ ንኤርትራ ዝጠቕሙ፣ ንህዝቢ ኤርትራ ስኒት ዝፈጥሩ። ምክንያቱ ሓደ ካብቲ ዝበልናዮ እንታይ እዩ? Freedom of press ወይ ከዓ መሰል ናፅነት ናይ ማዕከናት ዜና። ሓሳባት ኢኻ ተዋናጭፍ። ኣብቲ ሓሳባት ከዓኒ ምልዛብ ክመፅእ ክእል፣ ካልኦት ሓደሽቲ ሓሳባት ተጠቂምካ እቲ ሕብረተሰብ ዝጠቕሙ ጉዳያት ኣብ ምፍፃም ስለ ዝመርሕ ሓጋዚ ዝኾነ ተራ ተፃዊቱ እዩ። ዳሕራይ እውን ኣብቲ ሃገራዊ ንቕሓት ናይ ሕብረተሰብና ተራ ተፃዊተን ስለ ዝነበራ እቲ ናይ ሃይለስላሴ ግዝኣት ኣብ ኤርትራ ምስ ተቋፃፀረ እሞ ከዓ ነቲ ዝነበረ ቋንቋታት ናብ ኣምሓርኛ ክትክኦ ምስ ጀመረ ሓደ ካብቲ ቀንዲ ምብጋስ ኤርትራውያን ወይ ከዓ ምልዕዓል ኤርትራውያን ኣንፃር እቲ ዝነበረ ዝመፅእ ነበረ ጎበጣ ናይ ኢትዮጵያ እዩ ኮይኑ። ስለዚ እተን ጋዜጣታት ተራ ተፃዊተን ከምኡ እውን ንቕሓት ናይ ሕብረተሰብና ክብ ኣቢለን እየን። ስለዚ ናፅነት ነይሮም፣ ብናፅነት ሓሳቦም ይገልፁ ነይሮም። እቲ ቋንቋ እውን ንክምዕብል ሓጊዘን ማለት እዩ። ብፍላይ ትግርኛ ማለት እዩ። ኣብቲ ግዜ እቲ ስታንዳርዳይዝ ስለ ዘይነበረ ካብኡ ተበጊሶም እዮም። በዓል ኣባ ያዕቆብ ዝበሃሉ ንትግርኛ ስታንዳርዳይዝ ዝገብር ሓደ ኮንስል ወይ ከዓ ቤት ምክሪ ኣቑሞም ክሰርሑ ጀሚሮም ማለት እዩ። ስለዚ ኣገዳሲ ተራ ነይርዎም እተን ጋዜጣታት፣ ምክንያቱ ኣብኡ ብዙሓት ሰባት ብዙሓት ፀሓፍቲ ስለ ዝተፈጥሩ። ድሒሩ እቲ ናይ ሃይለስላሴ ግዝኣት እዩ መፂኡ። ናይ ሃይለስላሴ ግዝኣት ከም ንፈልጦ ንጉሳዊ ግዝኣት እዩ፣ መስፍናዊ ግዝኣት እዩ። ከም ድሌትካ ክትዛረብ ዘይትኽእለሉ ኩነታት እዩ ተፈጢሩ። ናይ ደርጊ ከዓ ዝኸፍአ ማለት እዩ። ዋላ እኳ ኣብ ግዜ ደርጊ ኣነ ዝክሮ ብትግርኛ ትፀሓፍ ጋዜጣ እንተነበረት ሕብረት ትበሃል፣ ግን እቲ ኣብኡ ዝፀሓፍ ታቸውን ፕሮፓጋንዳ፣ ውፁእ ፕሮፓጋንዳ ናይ ደርጊ እዩ ማለት እዩ። ክሳብ ናፅነት ዋላ ሽዑ ዝፀሓፉ ነበሩ ፅሑፋት ሰንሰርሽፕ ወይ ከዓ ብምምያ እንዳሓለፉ እዮም ዝሕተሙ ነይሮም። ዝኾነ ዋላ ደይጠቅም ታሽሞ ተሕትም ኢኻ፣ በቲ ናይ ምምያ ኣገባብ ናይ መንግስቲ ሓሊፍካ ተሕትም። ስለዚ ናፅነት ኣይነበረን ህዝብና ኣብ ሜድያ ወፂኡ ብዛዕባ ጉዳዩ ክዛረብ ማለት እዩ። ናፅነት ኮይኑ፣ ናፅነት ምስ ኮነ እውን እቲ ካብቲ ህዝቢ ኤርትራ ዝፅበዮ ዝነበረ እሱ እንድዩ። ግን እቲ ሜድያ ብመንግስቲ ዝዝወር እዩ ነይሩ። ጋዜጣ፣ ሬድዮ፣ ቴሌቪዥን ብመንግስቲ ዝዝወር ታሽሙ እዩ ነይሩ። ዋላ እኳ ፕረዚደንት ኢሳያስ ኣብቲ ግዜ እቲ እንታይ እዩ ዝብል ነይሩ? ንሕና ከምዚኣ ጌርና እዚኣ ፅሒፍኩም ኢልና ንሰባት ዝሓተትናዮም የለውን ገለ እንተበለ ኣበይ እንታይ ባይታ ነይሩ ክፅሕፍሉ ዝኽእሉ ወይ እውን ሓሳቦም ክገልፅሉ ባይታ ኣይተፈጥረን። ዋላ እውን ኣብቲ ነፍሲ ወከፍ መስከረም ዝገብሮ ዝነበረ ኣኼባታት ምስ ህዝቢ፣ ሕቶታት ናይ ህዝቢ ኣብ ምምላስ ሰባት ሕቶኦም ስለ ዝሓተቱ፣ ሓሳቦም ማለት እዮም ስለ ዝገለፁ እዮም ዝናሸዉ ነይሮም። ሓንቲ ኣብነት ንምጥቀስ ማለት እዩ፣ ካብቲ ብዙሕ ብዙሕ እንዲ ካብቲ ሓንቲ ንምጥቀስ ንኣብነት ቤት ፍርዲ፣ ኣብቲ ፍሉይ ቤት ፍርዲ ዝፍረስ ሰብ መሰል ናይ ይግባይ የብሉን ዝብል ታሹ ምስ ተወሰነ ሓደ ናይ ተማሃራይ ናይ ሕጊ ርእይትኡ ገሊፁ ወይ እውን ሓሳቡ ገሊፁ፣ ከምዚ ዓይነት ታሽሙስ ፍትሓዊ ኣይኮነን ዝብል ርእይቶ፣ ትምህርትኻ ግበር ስኢልካ ዝብል መልሲ ተዋሂቦ። ዳሕራይ እውን ዝኾኖ ስለ ንፈልጥ እቲ ሓቅነቱ እኳ ብዙሕ ዘይተበልና ዘይፈለጥና፣ ግን ሰብ ብሂወት የለን ኣብዚ ሕጂ እዋን። ስለዚ ሰባት ዋላ ናፅነት እንተመፀት፣ እታ ሃገር እንተመፀት፣ ሓሳባቶም ክገልፅሉ ዝኽእሉ ባይታ ኣይተፈጥረን። 96 ሕጊ ፕረስ ተፈጢሩ፣ ተኣዊጁ ኣብ ኤርትራ። እቲ ዝወፀ ሕጊ ፕረስ ኣብ 96 ሓደ ካብቲ ናቱ ሓንኳሊ ዝኾነ ታሽሙ እንታይ እዩ? እቲ መንግስቲ ነቲ ራድዮን ብፍላይ ራድዮ ሕጂ ስእኒ ንህዝቢ ተነቃቃሐሉ ሓደ ዓብዪ መሳርሒ ምዃኑ ስለ ዝፈልጥ ራድዮን ቴሌቪዥንን ንብሕታዊ ጋዜጠኛታት ከም ዘይፍቀድ እዩ ተቢሉ። ኣብ ጋዜጣ ጥራይ ከም ዝሕሰር እዩ ተገይሩ። ድሒሩ እውን ዝረኣናዮ ማለት እዩ፣ ኣብ 68 ኩናት ዝተፈጥረ እቲ ዋላ እኳ እቲ ሕጊ ዝፈቅድ እንተነበረ ሰንሰርሺፕ ካብኡ ጀሚሩ ክረአ ጀሚሩ። ዳሕራይ ኣብቲ 2000 ከዓኒ ኣገባብ ብዘይሓለወ መገዲ እቲ ናፅነት ፕረስ ተዓፅዩ ተኸልኪሉ። 2021 ንግዜኡ ጠጠው ክብላ እየን ጋዜጣታት ናይ ብሕቲ ተባሂሉ፣ ሕጂ 20 ገለን ዓመት ኮይኑ ኣሎ ማለት እዩ። ብዙሓት ብፆትና ብዙሓት ኣሕዋትና ኣብ ማእሰርቲ ኣለዉ፣ ክሳብ ሕጂ ደሃዮም ዘይፍለጥ ማለት እዩ። ካብኡ እንድሕር ዝሰዓበ ነዊሕ ታሪክ እዩ። ዋላ ባዕሎም ኣብ ዝኣከቡኻ ኣኼባ እንድሕር ተዛሪብካ ኢኻ ንፅባሒቱ ጉስስ ኣቢሎም ዝኣስሩኻ። ስለዚ እቲ ናፅነት ፕረስ ከምኡ ኢሉ ቀፂሉ ኣሎ። ዋላ ሕጂ እዋን ገለ ሰባት ከፀባብቑ ክብሉ ሚኒስተር ዝኣክል፣ ሚኒስተር ናይ ዜና ኣብ ትዊተር ወፂኡ ዜና እናሃበ ንሕና ዕድለኛታት እዮም ይብሉ። ግን እቲ ስራሕ ናቱ ኣይኮነን። ስራሕ ውልቀ ሰባት ክገብርዎ ዝኽእሉ፣ ጋዜጠኛታት ነፃ ኮይኖም ክገብርዎ ዝኽእሉ እዩ ነይሩ። ግን እቶም ክመርሑ ዝግብኦም ኣብ ምምራሕ የለውን፣ እቶም ክሰርሑ ዝኽእሉ ከዓ ብስራሕ የለውን። ምክንያቱ ኣብ እስር ቤት ስለ ዘለዎ ማለት እዩ። ስለዚ እቲ ኩነታት ናይ ኤርትራ ካብ ዝኸፍአ ናብ ዝኸፍአ እንዳኾነ እዩ ዝኸይድ ዘሎ። ሕጂ ኤርትራ ኣብ ዝሓለፈ ዓሰርተ ገለ ዓመት ካብ 180 ሃገራት መበል 180 እያ ዘላ ዝተሓተት ኣብቲ ደረጃ ፕረስ ጥቀስ ተኮይኑ ማለት እዩ። እዚ ከምኡ ኣሎ እቲ ናይ ዓድና ኩነታት። ኣንዊሐ ትመስለኒ። ኖ ኖ ኖ፣ ፅቡቅ ኣለካ፣ ፅቡቅ ኣለካ፣ ፅቡቅ መልሲ። ሕጂ እንዳኸፍአ ከይድ ኣሎ እቲ ፍሪደም ናይ ነፃነት፣ ፍሪደም ኦፍ ኤክስፕሬሽን ትብለና ኣለካ። ሕጂ ንሪኦ ዘለና ብቴክኖሎጂ ዝመፀ ሶሻል ሚድያ ብሽም ተኸፊቱሎም ኣብ ደገ ዘለና፣ ብሕልፊ ኣብ ዳያስፖራ ዘሎ ኤርትራውያን፣ እቲ ናፅነት ሲ ከመይ ገይሮም ተጠቂሞምሉ? እቲ ሶሻል ሚድያ ዘሎ ናፅነት ናይ ፍሪደም ኦፍ ኤክስፕሬሽን ዝበሃል ነገር ሲ ከመይ ትሪኦ? ይጥቀምሉ ኣለዉ እቲ ፍሪደም ናይ ብሓቂ ወይስ ኣብዩዝ ይገብርዎ ኣለዉ? ወይስ are we using it or abusing it እያ እታ ሕቶ። ነቲ ፍሪደም ኦፍ ኤክስፕሬሽን ተኸፊቱሎም ነው ሶሻል ሚድያ። ሓንቲ ከስሕቐካ፣ ኣብ ራድዮ ዝሰማዕኩ ኣብዚ ኣሜሪካ ሓደ ብዛዕባ ናይ ኢንተርነት ፍሪደም ኣብ ዘሎ ኢንተርነት ይዛረብ ነይሩ። ሓደ ካብቶም ፈላጣት እዩ። እንታይ ኢሉ? ንሕናሲ እዚ ክንከፍቶ እንከለና፣ እዚ ሶሻል ሚድያ ንኩሉ ሰብ ክኽፈት እንከሎ፣ እቲ ፍሪደም ክወሃብ እንከሎሲ፣ ነቲ ፍሪደም ዘማዕብሎን ወይ ድማ ፕሮሞት ዝገብሮ መስለና ነይሩ። ግን ሓንቲ ነገር ዝሰሓትናያ እንታይ እያ ነይራ? ናይ ሓንጎል ሕማም ዘለዎም ሰባት ከም ዘለዉ፣ ኣብዩዝ ከም ዝገብርዎ እዚኣ ስሒትናያ ኢሉ። ሕጂ ከመይ ከይንረኣየካ እዚ ንሪኦ ዘለና ንሰምዖ ዘለና ሶሻል ሚድያ? ዓቢ ርእሲ እዩ። ከም ዓቢ ርእሲ ከዓኒ መፅናዕቲ ጌርካ ክትምልሶ ፅቡቅ መስለኒ። ግን በቲ ዝረኣየኒ፣ በቲ ዘጋጥመኒ ክብል እንተኮይነ፣ ሓንቲ ናይ ዓረብ ኣበሃህላ ኣላ። እቲ ዘይፈልጥ ከም ዘይፈልጥ ዘይፈልጥ እንተኮይኑ ዓሻ እዩ። ስለዚ ክትርሕቆ ጥራይ እዩ ዘለካ። الذي لا يعرف أنه لا يعرف فهو جاهل እያ ትብል። ኦኬ፣ ፅቡቅ ኣለካ። ከምኡ ኣብ ኣርባዕተ እዩ ዝመቕሎም። እቲ ዘይፈልጥ እሞ ከዓ ከም ዘይፈልጥ ዝፈልጥ ተኮይኑ ከዓኒ ሚሽክን እዩ፣ እዚ ክትምህሮ ኣለካ። እቲ ካልእ ከዓኒ እቲ ዝፈልጥ ከም ዝፈልጥ ዘይፈልጥ ተኮይኑ ክተተስኦ ኣለካ፣ ደቂሱ ኣሎ ማለት እዩ፣ ተባራብሮ ኣለካ። ሕጂ ኣብዚ ብዙሓት ከምዚ ሕጂ ብዙሕ ግዜ ኣብዚ ክትዓት ገለ ክሰምዕ ከለኹ ሳይለንት ማጆሪቲ ገለ ገለ ዝበሃል ኣሎ። ኦኬ፣ ንዑ ክምስል ይኽእል ይኸውን። እዚ እቲ ናይ መጨረሻ ከዓ እንታይ እዩ? እቲ ዝፈልጥ ከም ዝፈልጥ ከዓ ዝፈልጥ ኮይኑ ለባም እዩ ወይ ከዓ ዋይዝ እዩ። ስለዚ ክንስዕቦ ኣለና ማለት እዩ። ሕጂ ከም ዘልኪ ኣብቲ ብዙሓት ናይ ውልቂ ቻነላት ኣሎ፣ ላይቭ ወፂኻ ዝዝረብ ናይ ፌስቡክ ኣሎ። ከምኡ እውን ሕጂ ገለገለ ከዓኒ ብትካላዊ መልክዕ ዝመስል እንዳተጠርነፍካ ዝግበር ናይ ሜድያ ስርሓት እውን ኣሎ። ሕጂ ኣብ ገሊኡ ትሪኦ ከለካ ውፁእ ዝኾነ ናይ ረብሓ ምትእስሳር ዘለዎ ስራሓት ሜድያ ትርኢ ኢኻ። ዋላ ውልቀ ሰባት ኮይኖም ግን ዝኾነ ረብሓ ብድሕሪት ዝደፍኦም ከም ዘሎ ዝረኣየካ፣ እሞ ከዓ ከምዚ ብዙሕ ምፍሓር ዘየድልየካ፣ ብዙሕ ኢንቨስቲጌሽን ዘየድልየካ ርዱእ ዝኾነ ነገር ትርኢ ኢኻ። እዚ ካብቲ ኣሽሙ ካብቲ ቀዳማይ ዝገለፅናዮ ዘይፈልጥ ገለ ከምኡ ኢልና ክንሓልፎ ንኽእል ኢና። ገለ ናይ ውልቆም ርእይቶኦም ዝገልፁ ኣለዉ። እዚ ካብ ዘይፍላጥ ክኸውን ይኽእል። ውልቀ ሰብ፣ ነፍሲ ወከፍ ውልቀ ሰብ ኬድካ ከምዚ ዘይገበርካ ክትብሎ ኣፀጋሚ ይኸውን ማለት እዩ። እቲ ብትካላዊ መልክዕ ዝኸይድ ግን ኣብኡ ግን ስክፍታ ህልወካ ማለት እዩ። ትካላዊ መልክዕ ዝኸይድ ሕጂ ገለ ፖለቲካዊ ኣጀንዳ ክኸውን ይኽእል። ፖለቲካዊ ኣጀንዳ መኻኒ ንሓደ ሕብረተሰብ፣ ሓደ ክፋል ናይ ሕብረተሰብ እንዳቋሸሽካ፣ ሕጂ ንኣብነት ሲምፕሊ ምሁራት ኤርትራ ኣበይ ዘለዉ እዮም፣ እንታይ ገይሮም፣ ገለ መለ ገለ ብለካ። ብምሁራት ኤርትራ ተጀሚርካ፣ ቀፂልካ ብሓደ ገዛውቲ ክትጅምር ኢኻ፣ ቀፂልካ ብሓደ ሕብረተሰብ፣ ብሓደ ዓሌት፣ ብሓደ ገለ እንዳበልካ እቲ ሰብ ክትጎጃጅሎ ኢኻ ማለት እዩ። እዚ ካብ ሄት ስፒች ዝረሓቀ ኣይኮነን። ብፍላይ ብዓሌት፣ ብሃይማኖት፣ ብመበቆል ናይ ሰብ ወይ ከዓ ናቱ ሴክሹዋሊቲ፣ ዝተፈላለዩ ካብቶም ንሰብ በያዝ ዝገብሩ ነገራት ተበጊስካ ንሰባት እንድሕር ጎጃጂልካ እሞ ከዓኒ ኣንፃሮም ጉስጉስ ተኾንካ ሄት ስፒች እዩ፣ ብሕጉን ይሕተካ እዩ። እዞም ሰባት እዚኦም ብዙሓት ሰባት ሕጂ ይርዳእኒ ኮይኑ ዝስማዓኒ ከዓ ማለት እዩ፣ ዋላ ናይተን ዝነብሩለን ሃገራት ሕጊ ዘይፈልጡ ኮይኖም ስማዓካ። ሓደ ስራሕ ዘለዎ፣ I mean፣ ግዜ ዘለዎ፣ እሞ ፋይናንሻል ዓቕሚ ዘለዎ ሰብ ተዝርከብ ወይ እውን ትካል ተዝርከብ፣ ነዞም ሰባት መዓልቲ መዓልቲ ቤት ፍርዲ እንዳብፅሐ ተዘብሎም ንብዙሕ ዓመታት እውን ዝቕፅዕሉ ታሽሙ ተፈጥረ፣ ኩነታት ተፈጥረ እየ ዝብል። ስለዚ ከምዚ ዓይነት ፀገም ኣሎ። ብፍላይ እቶም ብማሕበር መልክዕ ተወዲብካ ዝግበር ስራሓት ውዒሉ ሓዲሩ ነቲ ሕብረተሰብና ጎዳኢ እዩ። ምክንያቱ ሓደ ነቲ ዲሞክራሲያዊ ህይወት ወይ ከዓ ነቲ ኩሉ ሕብረተሰብ ናይ ሓንቲ ሃገር ሪዕሞ ክኸይድ ዝኽእል ወይ ተሰማሚዕሉ፣ ተዛትዩሉ፣ ተዋሒጡ ስምዕ ክገብሮ ዝኽእል ነገራት ዝጠቅም ኣይኮነን። ምክንያቱ ዲሞክራሲ እንድሕር ኢልና መጨረሽኡ ምስምማዕ ማለት እዩ። ተዘይተዘራሪብካ እሞ ከዓኒ ናይ ዝርርብካ ኣገባባት እንድሕር ብሱል ዘይኮይኑ ዲሞክራሲያዊ ዝኾነ ስርዓት ግን ክትተክል ኣይትኽእልን ኢኻ። ምክንያቱ ዲሞክራሲ ክንብል እንተኮይንና ከምቲ ኣብርሃም ሊንከን ዝብሎ ናይ ህዝቢ ወይ እውን ትንተን ከሎ ብህዝቢ ናብ ህዝቢ ዝትከል ስርዓት እዩ። ስለዚ ንህዝቢ እንድሕር ክትጠቅም ኮንካ ንኩሉ ሕብረተሰብ ከዓ ኦኬ ገለ ሰብ ማጆሪቲ ክኸውን ይኽእል እዩ፣ not necessarily ብዓሌት ወይ ብሃይማኖት ብገለ ብኣተሓሳስቡ። ሕጂ ማጆሪቲ ዝህልወካ በቲ ትቕርቦ ሓሳብ ትሸጦ ሓሳብ ክኸውን ኣለዎ እምበር በቲ ዓሌት ናይ ሰብ በቲ ሕብሪ ናይ ሰብ ወይ ገለ ክኸውን የብሉ። ስለዚ ቁርዒ ዝኾነ ምብህሃል ወይ ከዓ ምርድዳእ እንድሕር የለ እቲ ዴሞክራሲ ስርዓት እንትንደልዮ ዴሞክራሲ ስርዓት ኣይመፅእ። ስለዚ ተራ ናይ ነፃ ፕረስ ከዓ እሱ እዩ እኮ። ሲልካ ንክተብለል ታሽሙ ይኮን ላግዠሪ ኣይኮነን። ብምቾት ደቂስካ ሲልካ ትብለሉ ኣይኮነን፣ ትዛነየሉ ኣይኮነን። እቲ ነፃ ፕረስ ሓደ ዕላማ ኢኻ ትጥቀመሉ፣ እቲ ሕብረተሰብ ተንቅሓሉ፣ ጉዳይካ ትገልፀሉ፣ እሞ ከዓኒ እቲ ንደልዮ ዴሞክራሲያዊ ስርዓት ኣብ ምህናፅ ኢኻ ትጥቀመሉ። ምክንያቱ ዴሞክራሲያዊ ስርዓት ዋላ ፐርፌክት ኣይኮነን። ኩሉ ግዜ እዘን ንነብረለን ሃገራት እውን ስቲል ኩሉ ግዜ እንዳመሓየሸ እየን ዝኸዳ፣ ብዙሕ ነገራት እናበላ እየን ዝኸዳ። ስለዚ እቶም ኣብ ማሕበራዊ ሚድያ ወፂኦም ዝዛረቡ ከምቲ ዓንቶይ ዝበልኩ እተን ኣርባዕተ ብዓረብ ዝጠቐስናየን ክፋላት ኣብአን ክትሰርዖም ትኽእል ኢኻ። ስለዚ ነቲ ገለገለ እዋን ሓደ መሓዘይ ኣሎ እንታይ ዝብል ኣይትተዓጠኖ፣ እንታይ ኢልና ንዕጠኖ፣ ንገድፎ፣ just ንገድፎ፣ ኣብቲ ዘርብሓና ጥራይ ነተኩር ማለት እዩ። እዚ ከምኡ ጌርና እንተኸድና ይኸይድ። ምክንያቱ እቲ ዓቕሚ እንድሕር ኣለካ ኦኬ፣ ብፍላይ ትካላት እንድሕር ኣለዋ ኮይነን ክኸሳ ዝኽእላ ነቶም ሰባት ከምኡ ዝገብሩ ኣብ ሕጊ ከቕርቦም ፅቡቅ ኮይኑ ይስምዓኒ። ካብኡ ቅፅል ኣቢለ ከም ጆርናሊስትስ ከም ጋዜጠኛታት ኮይኖም ዝሰርሑ ሰባት ኣብ ትካላት ናይ ትካላት ዝካየዱ ኣለዉ። ሕጂ ሽም ክጠቅስ ኣይደልን። ሕጂ ከምዚ ሕጂ ንዓይ ዓዲምክኒ ትሓትኒ ዘለኺ ኣብ ክንዲ ንዓይ ሕጂ ሰው ፅቡቅ ትሰምዕኒ ኣለኺ ከማነይ ኣቋረፅክኒ ዘለኺ። እቶም ሰባት ግን ገለ ግዜ ንኣቶም ጥራይ ክስማዕ ደልዩ እቲ ስኻ ትብሎ ርእይቶ እንድሕር ምስ ናቶም ዘይሰማማዕ ኮይኑ ክቕበልዎ ኣይደልዩን። እሞ ከዓኒ ናይ ጋዜጠኛ ስራሕ ዝሰርሕ ኣለኹ እንዳበሉ ማለት እዩ። እዚ ከዓኒ ኣስተውዒሎም ክሰርሕሉ እቲ ናይ ጋዜጠኛ ተራ ተረዲእዎም እቲ ርእይትኡ ክገልፅ ዝመፀ ሰብ ዕድል ሂቦም ክሰምዕዎ እምሕፀን ማለት እዩ በዛ ኣጋጣሚ። ምክንያቱ ከምኡ ዓይነት ብዙሓት ስለ ዝርኢ ኣብቲ መንጎ ኣትዮም ነቲ ናቶም ጥራይ ክስማዕ ደልዩ ከምዚ ዘይበልካ ዓይነት እውን ድብሉ ስለ ዝረኣኹ እየ። እዚ ስክፍታ ኣለና እውን ኣብቶም ብትካል መልክዕ ዝሰርሑ እውን ክብል እየ። ካብ ተስፋ ገብር ገሊፀ መሊሰልካ ክኸውን። ብጣዕሚ ፅቡቅ መሊስካለይ። እንታይ ይመስለካ እቲ ናትና ኣተዓባብያ ኣለካ እንዶ እቲ ፍሪደም ናይ ኤክስፕሬሽን ኩሉ ግዜ ሓሳብካ ክትገልፅ እቲ ባህልና ድዩ? ንሓሳብካ ክትገልፅ ኣብ ዝኾነ እዋን ኣብ ዝኾነ እኩብሲ ቁርብ ሽግር ኣሎ ኮይኑ ስማዓኒ ኣነ ፐርሰናሊ ማለት እዩ። ናትካ ሓሳብ ክትገልፀለይ ንምንታይ silence is golden ዝብል ኣሎ። ወይ ድማ መሰል ኣሎ ብትግርኛ ሱቕ ጥዑም ዝብል። ሕጂ ኩሉ ግዜ እቲ ሱቕ ጥዑም ምባል እንታይ ማለት እዩ? ክትገልፅ ሲ ዝሕግዘካን ወይ ድማ ዘተባብዓካን ባህሊ የብልናን ዝብለካ ሰብ እንታይ ትብሎ? ኣብቲ ፍሪደም ኦፍ ኤክስፕሬሽን ግደፎ እሞ ናይ ማዕከናታት ናይ ዜና ገዲፍካስ ፐርሰናሊ ንሕና ከም ሰብሲ ርእይቶ ክንህብ ንምንታይ እዩ እቲ ካልቸር ዝፀቕጠና? ከመይ ጌርና ከነዕርዮ ከንኽእል ነዚ ነገር እዚ? ምንታይ ምእንቲ ፅቡቅ ጌርና ክንጥቀመሉ እቲ ንዛረበሉ ዘለና እቲ ሓሳብካ ምግላፅ እንታይ ክንገብር ይግባኣና? ኣነ መጀመርያ እቲ ዘልዓልክዮ ርእስቲ ኣገዳሲ ርእስቲ እዩ። ባህሊ ከምኡ ኣለና ኢለ ኣምን እየ ኣነ። ምክንያቱ ኣባሓጎታትና ርሑቕ ዘይከዱ ብዕላሉ ንሰምዖ ማለት እዩ። ኣብ እንዳ ዳኛ ከይዶም ክምጉቱ ውዒሎም፣ ብዘየገድስ እንታይ ዓይነት መጎተ፣ ብመሬት ክኸውን ይኽእል፣ ገለ ክኸውን ይኽእል፣ ክምጉቱ ውዒሎም ኣብታ ሽሙ ምስ ተወደአት እታ ጉዳይ፣ ኣብታ ቤት ፍርዲ፣ ኣብታ እቲ እንዳ ዳኛ ብሓሳብ ከይዶም እዮም ስዋ ዝሰትዩ ገለ ነይሮም። ርሑቕ ከይከና ኣብ ሕብረተሰብ ናይ በዓል ናይ ትግራይ ሕብረተሰብ ኣብ ኤርትራ ተኸድና፣ ኣብ ሳሆ ተኸድና፣ ሓሳቡ ብግቡእ እሞ ከዓ ብክልተ ሰለስተ ቋንቋታት ዘይገልፅ ሕብረተሰብ የብልና። ሳሆ ተኸድና ትግርኛ ፅቡቅ ገይሮም መሊኾም፣ ሳሆ መሊኾም ፅቡቅ ገይሮም ዝገልፁ ሓሳቦም ሕብረተሰብ እዮም። ከምኡ ናብ ትግረ ማለት እዩ። ከምቲ ኩሉ ግዜ ብዙሕ ግዜ ዝዝረበሉ ማለት እዩ ኣብቲ ስታሽኑ። ሕጂ ኣብ ሕብረተሰብና ኣብቲ ባህሊ ዳርጋ ኩለን እተን ብሄራት ኣለወን እቲ ሕጊ እንዳባ ዝበሃል። ክሳብ 20ን ገለን ሕግታት እንዳባ ኣለዎ ኣብ ኤርትራ። ሕጂ ገለ ሰብ ነተን ኣብቲ ከበሳ ዘለዋ ጥራይ ቁንጩ ቁንጩ እምበር ኣብ መብዛሕትኡ ሕብረተሰብና ኣሎ። ገሊኡ ኦኬ ኣብቲ ናይ ሸሪዓ ሕጊ ዝተመርኮሰ ክኸውን ይኽእል እዩ፣ ግን ኩለን ዳርጋ ነናተን ሕግታት እንዳባ ኣለዎ በብቲ ቦትኡ በብቲ ሪጅኑ ማለት እዩ። ሕጂ እዚ ሕግታት እዚ ክምስረት ከሎ ኣቦታትና ወይ ከዓ እቶም ሕብረተሰብ ካብ ተኳቲዖም እቲ ንዓና ይጠቕመና እዩ ዝብሎ መንግስቲ ብኸምኡ ኢሎም ዝቐውም ተቢሎም ዝፈጠርዎ እዩ። እዚ ከዓ እንታይ ዘርእየካ? እቲ ሓሳብ ናይ ምልውዋጥ፣ ሓሳብ ናይ ምርድዳእ ባህሊ ከም ዝነበሮም እዩ ዘርእየካ። ኣብ ብዙሓት ሃገራት ከምኡ ዘይነበረ እዩ፣ ኣብ ዓድና ከምኡ ነይሩ። ስለዚ እቲ ባህሊ ነይርና እዩ። ካብዚ ሕጂ ድሕሪ ናፅነት ዝረኣናዮ ታሽሙ ግን፣ ምክንያቱ እዚ ሓላፊ እዩ ክትነቕፎ ብልካን፣ እዚ ከምዚ እዩ ክትነቕፎ ብልካን ዝብል ስምዒታት ብፍላይ ካብዚ 2000ን ገለን ንደሓር ዝተረኣየ እዩ እቲ ፀገማት። ሕጂ ኣብቲ ናይ ብሕቲ ጋዜጣ ዝነብራሉ ግዜ እቲ መንግስቲ ከም ዝግባእ ይንቀፍ ነይሩ። ኣብቲ ዝገብርዎ ስራሓት ይነቕፎ፣ ብዙሓት ፀሓፍቲ ይነቕፉ ነይሮም። ብሰንኪ ከምኡ እውን እቲ ዓንተይ ዝበልናዮ ምሁራት ነይሮም። ሕጂ ንኣብነት ደይርስዑኒ ኣብ ዩኒቨርሲቲ ኮይኖም ዝፅሕፉ ካብ ዩኒቨርሲቲ ተሰጒጎም። እንድሕር እቲ ስኻ ትነባበረሉ፣ እቲ ስኻ ትሰርሓሉ ሞያ ትሕደግ ኮንካ፣ ሓሳብካ ስለ ዘገለፅካ መን እዩ ክዛረብ? እንድሕር ትእሰር ኮንካ፣ ከምዚ ሕጂ ኣቦና ኣቡነ ኣንጦንዮስ፣ ብፁዕ ኣቡነ ኣንጦንዮስ ዘጋጠሞም ማለት እዩ። ምክንያቱ ነዚ ዝተዛረበ እንድሕር ዝእሰር ኮይኑ መን ደኣ ክዛረብ? ሕጂ እቲ ከምቲ ኩሉ ግዜ ዝበሃል ማለት እዩ፣ ዴሞክራሲ ሲ ምልምማድ እዩ ዝበሃል። እዚ ፍሪደም ኦፍ ኤክስፕሬሽን እውን ከምኡ እዩ። ጸሓፊ፣ ንፉዕ ጸሓፊ ክትኾን ከኾንካ ክትጽሕፍ ኣለካ። እንድሕር ዘይትጽሕፍ ኮንካ ቀጻሊ ካበይ ክትጸርቦ ዳ ትታሹ? ክትጽረብ ኣለዎ ነው። እቲ ንኣብነት ሕጂ ኣብዞም ካልኦት ሕብረተሰባት ኣብ ሱዳን ተኸድካ፣ ኣብ ኢትዮጵያ ተኸድካ ብዙሕ ክትዓት ናይ ፖለቲክስ ትርኢ ኢኻ። እቶም ሰባት ፍሉያት ዝተፈጥሩ ኣልየንስ ኣይኮኑን፣ ከማና ኣብቲ ከባቢ ዝነብሩ እዮም። ግን እቲ ባህሪ ይኹስኮስ ኣሎ። ምክንያቱ ኣብቲ ናቶም መድረኻት ናይ ርክባት ናይ ፖለቲካ ክኸውን ይኽእል፣ ኣብቲ ጋዜጣታት ክኸውን ይኽእል፣ ኣብቲ ሜድያታት ገለ ስለ ቀጻሊ እቲ ሓሳባት ዘንሸራሽሩ ሰባት ከዓኒ ይለማመዱ። ኣባና ሕጂ ከምኡ ተራእዩ እዩ። ነቲ ትግርኛ ክሳብ ክንደይ ዝረዋቕሉ ጸሓፍቲ ተፈጢሮም ነይሮም እዮም ኣብቲ 2000። ነቲ ፖለቲካ ከመይ ይጽሕፍዎ፣ ነቲ ስነ ጥበብ ከመይ ይጽሕፍዎ ብዙሕ ተራእዩ ነይሩ እዩ። ግን ተቖጺ ተሪፉ። እቲ ሕጂ ዝጉብዝ ዘሎ መንእሰይ እቲ ዕድል እቲ ኣይረኸቦን። ዋላ እኳ ሕጂ ወዲ 30 እንተበጽሐ እቲ ሰብ ነቲ እዋን እቲ ኣየርከበሉን። ወዲ 5 ወዲ ገለ እንድሕር ነይሩ እቲ ናይ ሜድያ ነገር ክቋረጽ ከሎ፣ እዚ ሕጂ ኣብ ሜድያ ወፂኡ ክዛረብ ንሰምዖ ዘለና እኮ፣ ሽዑ እቲ ሜድያ ክቋረጽ ከሎ ወዲ 6 ወዲ 7 ዝነበረ ክኸውን ይኽእል እዩ። ወዲ 10 ነይሩስ ኣየርከበሉን ክንብሎ ንኽእል ኢና ነቲ ዝነበረ ናጽነት ናይ ሜድያ ኣብ ኤርትራ። ስለዚ ድሒሩ ዝመፀ እዩ። ምክንያቱ እቲ እዚ ከዓ ብፀቕጢ እዩ። ሰባት ንህይወቶም ስለ ዝፈርሑ ሓሳቦም ካብ ምግላፅ ተገዲቦም ብድሕሪኡ እውን ኣብዚ ከምዚ ዓይነት ኩነታት ወዲቕና ኮይኑ ይስምዓኒ። ብጣዕሚ ፅቡቅ፣ ታንክ ዩ ቴድሮስ። ሕጂ ናበይ ክኸይድ ደልየ፣ ምእንቲ ርሑቕ ከይኸድና እንከለና ብዛዕባ እቲ ኣርእስቲ ከመይ እያ ትስምዓካ፣ ካበያ መፅያ፣ መን እዩ ኢልዋ ክትነግረና፣ ወከመይ ክትኣስራ ትኽእል መስል ናይ ሎም መዓልቲ ንዛረቦ ዘለና። እታ ኣርእስቲ الإنسان الذي لا يعبر عن آرائه إنسان مستعبد ወይ ድማ እቲ ሓሳቡ ዘይገልፅ ጊላ እዩ ትብል። Go ahead. ያ፣ እታ ጥቕሲ ናይ ዩሪፒደስ፣ ግሪካዊ ጸሓፊ፣ ፊሎሶፈር እያ፣ ሃዋያ ተወሲዳ እያ። ሕጂ ኣነ ምንታይ መሲጣትኒ እታ ባህላ፣ ዋላ እውን ብዙሓት ነዚኣ ናብ ብዙሕ ዓይነት እንዳማዕበሉ እንዳቀያየሩ ጥቀሙላ ነይሮም። ከም በዓል ኣብቲ ናይ ሲቪል ራይትስ ሙቭመንት ኣብ በዓል ኣሜሪካ ገለ ዝነበሩ ጸሓፍቲ ምሁራት ገለ መለ። ሕጂ ዜርካ ዜርካ ኣብ ትግርኛ እውን ሓደ ኣብቲ ብዓለም ደረጃ ኣብቲ ሂውማን ራይትስ ታሽሙ ዝበሃል ሂውማን ራይትስ ኮንቨንሽን ዝበሃል ኣብ 69 ዝወፀ ኣብኡ ሓሳብካ ምግላፅ ሓደ መሰረታዊ መሰል ናይ ሓደ ሰብ እዩ ዝብል። ዜርካ ዜርካ እውን ኣብ ቅዱስ መፅሓፍ ተመፂና ኣብ ናይ ክርስትና ማለት እዩ ቃል እዩ ግብሪ ዝኸውን ገለ እዩ ዝብለካ። ሕጂ ቃልካ እንታይ እቲ ሓሳብካ ምግላፅ እዩ። ሓሳብካ እንተገሊፅካ ኢኻ ሓደ ነገር ተሳልጥ። ሓሳባት ብቃላት ከዓ ይወፁ ማለት እዩ። ስለዚ ሓደ ሰብ እንድሕር ሓሳቡ ክገልፅ ዘይክእል ኮይኑ እቲ መሰረታዊ ዝኾነ መሰል ኢኻ ትነፍጎ ዘለኻ። እቲ ብተፈጥሮ ዝተዋህቦ መሰል ኢኻ ትነፍጎ ዘለኻ። እዚ ከዓኒ ዋላ ሓንቲ የብልካ ማለት እዩ። እሱር ኢኻ። ዜርካ ዜርካ ስኒ ብኣካል ምእሳር ጥራይ ኣይኮነን እሱር ዝገብረካ። ብሓሳብካ እንድሕር ክትዛረብ ዘይትኽእል ኮንካ እሱር ኢኻ። ገለ ሰባት ኣብ እስር ቤት ኮይኖም መፅሓፍ ፅሒፎም ደብሉ ደሕትሙ ንፈልጥ ኢና። ኣብ ገለ ሃገራት ብዝገበርዎ ካልእ ገበን ኣሲሮም ይኾኑ፣ ግን ሓሳቦም ገልፁ፣ ከንብቡ፣ ክመሃሩ፣ ክምዕብሉ ግን መሰል ኣለዎም። ይቕፅሉ፣ እቲ ህይወቶም ይቕፅል ማለት እዩ። ኣባና ግን ሰባት ሓሳቦም ክገልፁ ኣይክእሉን። እዚኣ ጥቕሲ ከም ትብላ እውን ድሕር ከምኡ ዘይትገብር ኮንካ መሰረታዊ መሰል ስለ ዝተነፈገካ ናይ ምንባርካ ትርጉም የብሉን ማለት እዩ። ስለዚ ባርያ ኢኻ ትኸውን ዘለኻ ወይ ከዓ ከምታ ቃል ትገልፃ ጊላ ኮንካ ኣለኻ ማለት እዩ። ስለዚ ብኸምኡ እየ ዝሪኣ ኣነ። እቲ መሰረታዊ መሰልካ ክንፈግ ከለኻ ህይወት የብልካን ኮይኑ ስለ ዝስምዓኒ። ኣይስምዕን ኣላ ከይወሰር ድምፂ ጠፊኡ ኣሎ። ኦኬ፣ ሶሪ። ኦኬ፣ ታንክ ዩ ቴድሮስ ሓወይ። ኦኬ፣ እቲ ዝነበረ ናይ ኣርባዓታት ፅቡቅ ነይሩ ኢልካ፣ ኣብቲ ኣርባዓታት እቲ ዝነበረ ሽዑ ናይ ማዕከናት ፍሪደም ንሱ ሕጂ ተዝቕፅል ከመይ ኮን ምኾነ ነይሩ? እዚ ዘለናዮ ሕጂ ኩነታት፣ እቲ ፍሪደም፣ ናይ ብሓቂ ፍሪደም ክንብል ከለና ሲ ከም ዝበልካዮ ተመቃቂሉ። ሕጂ ከማን ኣብ ቤልጅየም ኣብዚ ሲምፖዚየም፣ ኤሪትሪያን ሲምፖዚየም ነይሩ፣ ተኻፊለ ነይረ። ብኡ ብዛዕባ ናይ ሚድያ ኣውትለት ተዛሪብና። ሽዑ ኣስፋሕ ኣቢልና ፕረዘንቴሽን ነይሩ። ቁሩብ ኣብዚ ሼር ክገብር እሞ ነቶም ክቡራት ሼር ክገብር እየ እቲ ሓደ ክልተ ካብኡ ዝነበረ ፕረዘንቴሽን። One second. ኦኬ፣ ሆስት ግበረኒ እሞ ቴክኒካል ሆስት ግበረኒ ወይ ኮሆስት ግበረኒ ምእንቲ ሼር ክገብር ፕረዘንቴሽን ኣላ። ካብኡ ሓንቲ ክልተ ሕቶ ክሓተካ እየ ቴድሮስ። One second. ኦኬ፣ ኮሆስት ግበረኒ እሞ ምእንቲ ሼር ክገብር፣ ሼር ክገብር ኣይከኣልኩን ኣሎ። ኦኬ። ከይዱ መስለኒ። ቴክኒካል ሰፖርት ሼር ክገብር ክንምለስ ኣይንሞ። I think ሰምዓኒ የለን ማለት እዩ። ኮሆስት ግበረኒ ምእንቲ ሼር ክገብር ስክሪን። ኦልራይት። ሕጂ ኮይንኪ ኣለኺ። ኦኬ። ገይሩና? ኦኬ። ኦልራይት፣ ፅቡቅ። ኦልራይት። ናብኣ ክኸይድ። ይረኣይ ኣሎ ስክሪን ናተይ? እዚኣ ቁሩብ ካብቲ ኣብኡ ዝነበረ ዘተ ማለት እዩ። ሕጂ እቲ መፅያ ኣላ። ኦኬ፣ ፅቡቅ። ኣብ ትሪእዋ ኣለኹም? ጠፊኣ። ኦኬ፣ ከመይ ኢላ ጠፊኣ ግን? ኦኬ፣ ከም ብሓድሽ ሼር ክገብራ። ኦኬ፣ የላን፣ ትረኣይ የላን። ሕንፃፅ ጥራይ ትረኣይ ዘለና። ትረኣይ ኣላ፣ ትረኣይ የላን። ኦኬ፣ ከም ብሓድሽ ሼር ክገብራ። ሕጂ ኸ? ሕጂ መፅያ ኣላ። ኦኬ፣ ሓራይ። እንታይ ተዛሪበ ሽዑ? እቲ ዘሎ ናይ ሕጂ ሚድያ ዘሎ፣ እቲ ፕረስ ክንብሎ፣ እቲ ፕረስ፣ ናሽናል ሚድያ፣ ሓደ ካብቲ ሽግር ዝነበረ እንታይ እዩ? ከምዚ ትሪኦ ዘለኻ ፖላራይዜሽን ተመንጭቱ፣ እቲ ሰብ ናብ ክልተ ሰለስተ ተመንጭቱ፣ እቲ ዝሰምዕ ዝርኢ፣ ሴክቴርያን ድማ ኮይኑ፣ እቲ መሰጃት ነናቱ ኮይኑ፣ ናይ ገለ ሃይማኖት ይኹን ዋላ ናይ ገለ እንታይ ዝበሃል ይኹን፣ ሴክቴርያን ኔቸር ኮይኑ፣ ፍራግመንትድ ማለት ድማ ፋሕ ብትን ኢሉ። ሕጂስ ኢፌክቲቭነስ የብሉን፣ ኣድማዒ ኣይኮነን። እቲ ዘሎ ሕጂ ፍሪደም ኦፍ ኤክስፕረሽን እንከሎ፣ ፍሪደም ኦፍ ፕረስ እንከሎስ፣ እዚ ዓይነት ሽግራት፣ ቁርብ ካብቲ ሽግራት ዘለና ሕጂ እዩ ተጠቒሱ። እዘን ኣርባዕተ ዝብለካ ዘለኹ ካብኡ ንላዕሊ ከማን ኣሎ፣ ግን ኣብዚአን ሞር ኣተኪርና። ሕጂ ቁሩብ ሓሳባትካ ካባኻ ክወስድ ደልየ ኣለኹ። ነዚ ከምዚ ኣብዚ ዘብፅሓናስ እንታይ እዩ? እንታይ እዩ እቲ ፍሪደምሲ ከምቲ ዝግብኦ ንምንታይ ኢና ዘይንጥቀመሉ ዘለና? እያ እታ ሕቶ። እዚ ከምዚ ኣብ ከምዚ ብፂሑናስ እቲ ፍሪደምሲ ክንዲ ዝእክበና፣ ክንዲ ዝጥርንፈና፣ ክንዲ ንተሓቋቆፍሲ ኣብ ከምዚ ዓይነት ፍራግመንት ዝኾነ ፋሕ ብትን ዝበለ ገይርዎ ነቲ ሕብረተሰብ ናይ ኤርትራውያን ኣብ ደገ ዘለና ማለት እዩ። ያ፣ ንኣብነት ስሩ ካብ ኤርትራ ኮይኑ፣ ካብ ሃገርና ዝብገስ ኮይኑ ይስማዓኒ። ምክንያቱ ኣብኡ እቲ ዘይምትእምማን ተፈጢሩ እዩ ኣብ መንጎ ሕብረተሰብና። ሰብ ንጎረቤቱ ዘይኣምነሉ ግዜ ይበፂሑ፣ ኣብ ቤተሰቡ ዘለዉ ኣባላት ስድራ ቤቱ ዘይኣምነሉ ኩነታት ይበፂሑ። እንድሕር ነንሕድካ ዘይተኣማመን ኮንካ፣ ብዓብዩ እንዳዓበየ ክሄድ ከሎ እቲ ሰርክል እውን ናይ ዘይምትእምማን ደረጃታት እንዳዓበየ ክሄድ ማለት እዩ። እዚ ኣሎ ሓደ። ኣብዚ ምስ መፀ እውን እቲ ዝበልክዮ ናፅነት ናይ ፕረስ ዋላ እኳ እኹል ትሩፍ እንተሃለወ ሰብ ዝግባእ ኣይጥቀመሉን። ብዝግባእ ክጥቀመሉ እንተኮይኑ ሓደ ንዕኡ ዝጥርንፍ ሓደ ትካላዊ ዝኾነ ኣሰራርሓ ኣይምስርትን። ምክንያቱ እቲ ንሪኦ ምትእኽኻባት ብረብሓታትን ዝቐርበካ ሰባትን እዩ ዝምስረት ዘሎ። ክንሪኦ ከለና እቲ ብፍላይ ኣብ ሜድያ ክትሪኦ ከለካ ገለ ታሽሙ ናይ ሜድያ ስራሓት በብቲ ገለ ረብሓታት ዝተመስረተ ምዃኑ ይረኣየካ እዩ። ብዘይካ ገለ ውሕዳት ማለት እዩ። ኩሉ ማለት ኣይኮነን። ገለገለ ኣሎ ኣገደስቲ ስራሓት ዝሰርሑ ምዃኒ ፁፁይ ዝኾነ ሓበሬታት ከይረጋገፁ ዘይዝርግሑ ትካላት ሓበሬታ ከም ዘለዉ እፈልጥ እየ። ገለ ግን ኣብ ከምኡ ዘይኮነ ኣብ ርእይቶ ምስንዛር ጥራይ ናይ ከም ዝበልክዮ ፖላራይዝ ዝገብር፣ ሰባት ዝመቃቅል፣ ንገለ ደናሹ፣ ንገለ እውን ሰማይ ሰቒልካ ንገለ ታሕቲ ዘውድቕ ኣባህላታት ዝጥቀሙ ርእይቶ ጥራይ ከም ናይ ሜድያ ትካላት እውን ክትቆፅሮም ዘሰክፍ እዩ። ምክንያቱ ናይ ሜድያ ኣነ ትካል እንድሕር ናይ ሜድያ ትካል ኮይኑ ሓደ ፋክቹዋል ዝኾነ ሓበሬታ ክቕርበለይ እየ ዝፅበ። ባዕሎም ሓበሬታ ዘጊቦም ወይ ከዓ እንታይ ፀብፂቦም ንሰብ ዘመሓላልፉ ትካላት የብልና። ብካልኣይ ታሽሚኻ ካልኣይ ሶርስ ወይ ካልኣይ ምንጪ ኢኻ ነቲ ዜናታት ዝዝርግሕዎ። ናቶም ናይ ባዕሎም ኩሉ ስኒ ዴስክቶፕ ጆርናሊስት እዮም ተቐይሮም ማለት እዩ። ኣብታ ናቶም ሴዳ ኮፍ ኢሎም በብካልእ ዝማእረርዎ ሓበሬታ እዮም ዝዝርግሑ። ሕጂ እቲ ናይ ምፅራይ እቲ ሓደ እቲ ተራ ናይ ጋዜጠኛ ክኸውን ዘለዎ ከም ንፈልጦ ማለት እዩ። ከይድካ ኣብቲ ቦታ ፍጻሜ ተዘይኬድካ እውን ብካልእ ኣገባብ ኣረጋጊፅካ እቲ ዝተፈፀመ ፍፃሜ ከም ሓቀኛ ፍፃሜ ኣረጋጊፅካ ንሰባት ምቕራብ እዩ። ከምኡ ዓይነት ታሽሙ የለን። ውሑዳት ትካላት ኣለዋ ከምኡ ዘብላ። እቲ ዝበዝሐ ግን ተሪኢኻዮ ርእይቶ እዩ። ሰባት ከምዚ ሕጂ ንዓይ ርእይቶ እዩ ምሽ ይገልፅ ኣለኹ ኣብዚ። ርእይቶ ጥራይ እዩ ዝዝርግሕ ሰብ ኣብቲ ቻነላት ይኹን ኣብቲ ሚድያታት ዘሎ። ፅፁይ ዝኾነ ሓበሬታ ዝዝርግሕ ትካል የብልናን ክሳብ ሕጂ። ዳሕራይ ኣመሰራርትኡ ከዓ፣ ኣመሰራርታ ናይቶም ትካላት ከዓ ኣገዳሲ እዩ። ምስረቱ ከለዉ ንምንታይ ዕላማ ምስረቱ፣ ብዘይካቲ ናቶም ናይ ኤዲቶርያል ፖሊሲ ገለ ንበሎ፣ እቲ ዕላማኦም ዝዓበየ ዕላማ፣ ሓደ ዕላማ ክህልዎም ኣለዎ። ምክንያቱ ዝኾነ ናይ ሚድያ ትካል ዕላማ ኣለዎ። እንታይ ይሰርሕ፣ ንምንታይ ይሰርሕ፣ ንፁር ዝኾነ ዕላማ ክህልዎ ኣለዎ። ኣብኡ ሕጂ ንፃረ ዝጎድሎም ብዙሓት እዮም። ንኤርትራ ዝምልከት ሜድያ ምዃኑ እንዳነገሩኻ፣ ናይ ጎረቤት ሃገር እዮም ዋጣ ክወቅዑ ዝውዕሉ። ሕጂ መኻኒ ሓቅነት ዘይብሉ ሓበሬታ እዮም ክዝርግሑ ዝውዕሉ። ሓበሬታ ክትብሎ እውን የጠራጥረካ፣ ምክንያቱ ከም ዝብልኮ ርእይቶ ስለ ዝኾነ እቲ ዝዝርጋሕ። ሕጂ ኣብቲ ኣመሰራርታ እውን ፅቡቅ መሰረት ሒዙ ዘይዓቢ ናይ ሜድያ ትካላት ኣለውና። ካብኡ ናብኡ ከዓኒ እቲ ስልጠና ወይ ከዓ እቲ ብቕዓት፣ ሓደ ሰብ ሜድያ እንዳእከል ድሕር ክመርሕ ኮይኑ ወይ እውን ክካይድ ኮይኑ፣ እኹል ዝኾነ ስልጠና ናይቲ ዓውዲ ክህሉ ኣለዎ። ናይ ትማሊ ፍጻሜታት ጥራይ ኣይኮንካን ክትዛረብ ዘለካ። ናይ ድሕር ሜድያ ትዛረብ ኣለኻ፣ ናይ ብዙሕ ነገር ኣዋህሊልካ ሓበሬታ ናይ ምትንታን ብቕዓት ክህልወካ ኣለዎ። እዚ ከዓ ብትምህርቲ ዝመጽእ እዩ፣ ትመሃር ኣለካ፣ ኣብቲ ሞያ ክትምዕብል ኣለካ፣ ትስልጥን ኣለካ፣ ብዙሕ ትሰርሕ ኣለካ ማለት እዩ። እዚ ሕጂ ኣይትርእን ኢኻ። ነታ ናይ ደይሊ ፍጻሜታት ንዓኣ እንዳንበድበድካ ጥራይ ትነብር ተኾንካ፣ ታሽሙ ኣይኮነን። ጽፉፍ ዝኾነ ስራሕ ኣይትሰርሕን ኢኻ። ዳሕራይ ከዓ እቲ ምወላ ከዓኒ እቲ ፋንዲንግ ናይ እቲ ገንዘብ ካበይ ይመጽእ? ትካል ድሕሪ ተንቀሳቐስ ኮንካ ካበይ ይመጽእ ኣሎ? ሓንሳብ ኣነ እቲ ምሻሎ፣ ባህጊ ክህልወካ ይኽእል እዩ። ሓደ ናይ ትካል ሜድያ ከተካይድ ወይ እውን ሰብ ክተንቅሕ ገለ። ግን ብሰንኪ እቲ ዘለካ ሕፅረታት ናይ ሜድያ ክትእገም ትኽእል ኢኻ፣ ክትሳልጦ ኣይትኽእልን ኢኻ። ግን ገለ ሰባት ከዓ ንሪኦም ኣለና። ሙሉእ ህይወቶም እቲ ሜድያ እዩ። እቲ ሜድያ ከዓ እቶት የብሉን ንፈልጦ ኢና። ግን ካበይ ፋንድ መፅእ ከዓ ርዱእ እዩ። ንሪኦ ኣለና ናይ ገለገለ። ሕጂ ከምዚ ስለ ዝኾነ እቲ ዝስራሕ ስራሓት ፖላራይዚንግ ይኸውን። ነቲ ዘሕልፎ መሴጅ እውን ንገለ ሰብ ዝሃርም፣ ንገለ ሰብ ከዓ ሰማይ ዝሰቅል፣ ከምኡ እውን ነቲ ፅፉፍ ዝኾነ ነቲ ንደልዮ ናይ ዲሞክራሲያዊ ስርዓት ኣብ ምትካል ዘየሳልጥ፣ ኣብ መንጎ ነፊሱ ዝተርፍ ኣሎ። ኢፌክቲቭ ዘይኮነ ስራሕ ኮይኑ ተርፍ ማለት እዩ። ኦኬ። ፅቡቅ። እስከ ስማዕ ኣለኹም? ስማዕ ኣለኹ። ኦኬ። እዚ ሕጂ ክትጠቕሶ ዝፀናሕካ ሓደ እቲ ሽግር ዘሎ ናይ ኣብዚ ሚድያ፣ ከም ዝበልካዮ፣ ብዙሕ ሽግር ኣሎ። ፋይናንሻል ኮንስትሬንት ክህልወካ ክእል። እቲ ሓደ ካብቲ ፍትሕታት፣ ፍትሒ ነቲ ዘለና ሽግር፣ እቲ ሚድያ ክገብሮ ዝግባእ ከምዚ ትሪኦ ዘለካ፣ ቅድም ኢንፎርም ክንገብር ከተፍልጦ ኣለካ ነቲ ሰብ። እዚ እቲ ታራ ናይ ሚድያ ማለት እዩ። Raise awareness, empower, teach, inspire። እዚ ኩሉ እቲ ዳያሎግ ምኽፋት፣ እቲ ዳያሎግ ምኽፋት ሕጂ እቲ ዳያሎግ ምኽፋት፣ ክትዘራረብ እንከለኻ፣ እሂን ምሂን ክትበሃል እንከለኻ፣ ንሱ እዩ እቲ ቀንዲ ዕላማ ናይ ሚድያ። ሕጂ ኣብዚኣ ዘላታ ሽግር ናይ ኤርትራውያን ኣብዛ ዳያሎግ እዚኣ ዳያሎግ ክንገብር ኣይንኽእልን። ኣብ ፀርፍን ኣብ ምንሻውን ንኣቱ። ነዚ ድማ ቁሩብ እንታይ የድሊ ትብል? ሓደ ክልተ ከማን ኣብዚ ተጠቒሱ ነይሩ። ንሱ ድማ እቲ ጆርናሊስቲክ ኤቲክስ ዝበሃል ናይ ሚድያ፣ ናይ ፕረስ ሚድያ፣ እቲ ስለ ዘይተምሃርናዮ ድዩ? ሕጂ ከም በዓል ከማኻ ኣብ ሚድያ ትሰርሕ፣ ኣብ መፅሓፍ ምሕታም ትሰርሕ ዘለኻ፣ ኣብ ናይ ፍሪደም፣ ናይ ፕረስ ፍሪደም፣ ናይ ኤክስፕሬሽን ኣድቮኬት ኢኻ ንስኻ። ከምዚ ኣነ ዝርድኣኒ ዘሎ ሕጂ ንስኻትኩም ከም በዓል ከማኻትኩም፣ ንምንታይ ኢኹም ነቲ ሰብ ብኣንቅሕቶ ዘይተብልዎ? እቲ ሚድያ ሊትረሲ ዝበሃል ነገር ኣሎ። ጆርናሊስቲክ ኤቲክስ ዝበሃል ኣሎ፣ እቲ ጠባያት ክትሕዞ ዝግባኣካ። እቲ ንምንታይ እቲ ሚድያ ንፅቡቅ ንኦነስቲ ክህልዎ፣ ኢንተግሪቲ ክህልዎ፣ ፕሮፌሽናል ክኸውን፣ መስቲ ሰብ፣ እቲ ሰብ ዝሓስቦን እቲ ሰብ ባህጊ ናይቲ ሰብ ዝርእን ምእንቲ ንዕኡ ከንፀባርቕሲ፣ ንምንታይ ኢና ኣብዚኣ ነገር እዚኣ ንሕና ኣብ ምንቃሕ ነቲ ሰብ ብዛዕባ ሚድያ፣ ጆርናሊስቲክ ኤቲክስ፣ ንምንታይ ኢና ኣብዚኣ ሓሚቕና ወይ ድማ ሰኒፍና? ከመይ ኮይኑ ይረኣየካ ቴድሮስ፣ ኡስታዝ ቴድሮስ? በዛ ኣጋጣሚ እዚ ዓንተይ ዝጠቀስኩ እንታይ ነይሩ፣ ገለ ንዝሓለፈ ገለ ዓመታት ሲ ኣብ ፔን ኤርትራ ዝበሃል ማሕበር እውን ነጥፍ ነይረ፣ ነጥፍ እውን ኣለኹ ሕጂ ኣብቶም ኣካየድቲ እውን ነይረ ማለት እዩ። ፔን ኤርትራ ምስ ከም ትፈልጥዮ ምስ መሰል ሓሳብካ ምግላፅ ዝተሓሓዝ ስራሓት ዝሰርሕ እዩ። ብወገኑ ሓደ ፕሮጀክት ገይሩ ናትና ታሽሙ ትካል ንገለ ኣብቶም ብትካል መልክዕ ዝንቀሳቀሱ ናይ ሜድያ ትካላት ስልጠና ንምሃብ ተበጊሱ ነይሩ። ገለ ብሓንጎፋ ኢሎሞ ተሳቲፎሞ እቲ ታሽሙ እቲ ስልጠና። ገለ እውን እቲ ዕድመ እውን ዘይተቀበልዎ ነይሮም ዘይመፁ ማለት እዩ። እቲ ብወገንና እዚ ፀገም ከም ዘሎ ርኢና ኢና ከምኡ ዓይነት ፕሮጀክት ኣካይድና ማለት እዩ። ርሑቕ ኣይኮነን፣ ቅድሚ ዓመት ኣቢሉ ገፁ እዩ ዝኸውን ዘሎ እዚ ዝብለክ ዘሎ ዝተኻየደ ናይ ስልጠና ፕሮግራም። ሕጂ ገለገለ እዋን ብዙሓት ሰባት ከምቲ ዓንቶይ ዝበልናዮ ማለት እዩ ፍልጠት ከም ዝጎድሎም ፈሊጦም ክመሃሩ መፁኻ እዮም። ናይ ዓረብ ናይ ዓንቶይ ኣይገድፋን እየ፣ ናይ ዓንቶይ ጥቕሲ። ገለ ሰባት ግን ገለ ሰባት ቴድሮስ ሓወይ ክኸልፈካ ኣይደልን እየ፣ ግን እታ ጥቕሲ ዶ ብምልእታ ክትዝክራ ኣይከኣልካን? ኣላ ኣብዚ ክነግረካ ዶ እንታይ ምዃና? ኦኬ። ጥቕሲ ጽናሕ። እንታይ ትብል መስለካ? እቲ ዝፈልጥን ዘይፈልጥን እንዲ ምሽ? He who knows not and knows not, he knows not, he's a fool, shun him. እቲ ዝፈልጥ እቲ ዘይፈልጥ ከም ዘይፈልጥ ድማ ዘይፈልጥ ድማ ዓሻ ሰብ እዩ፣ shun him ማለት ኣርሕቆ ማለት እዩ። እዚኣ ሓንቲ። እዚኣ ሓንቲ። ካልኣይቲ he who knows not and knows he knows not is simple. ኣይፈልጥን እየ ዝብል ከም ዘይፈልጥ ድማ ዝፈልጥ ድማ ሲምፕል ሰብ እዩ። መሃሮ፣ ንገሮ፣ ከም ዘይፈልጥ ሲ ኣፍልጦ ማለት እያ። እታ ሳልሰይቲ he who knows፣ እሱ ዝፈልጥ and knows not he knows፣ ይፈልጥ ግን ከም ዝፈልጥ ኣይፈልጥን። ኣበራብሮ። እዚ ድማ ኣበራብሮ። ጽቡቅ ኣለኻ። ሳልሳይ እዚ። እቲ ራብዓይ ድማ he who knows and knows that he knows፣ ይፈልጥ እዩ፣ ከም ዝፈልጥ ድማ ይፈልጥ እዩ። እዚ ድማ ዋይዝ እዩ። ዋይዝ ማለት ለባም እዩ። ንዑ ድማ እንታይ ግበሮ? ሰዓቦ። እዚአን እተን ኣርባዕተ ዓንተ ወይ ክትጠቕሰን ዝበልካ። ሕጂ ካብዚኦም ሕጂ ኣብኡ ዝምደቡ ሰባት ኣለዉ። ኣብቲ ቀዳማይ ምድብ ዝምደቡ ኣለውና ሕጂ ብዙሓት ማለት እዩ። ኣብቲ ንኣብነት ብዙሕ ግዜ ኣብ እቲ ቻነላት ወፂኻ ስለትዛረብካ ንነብስኻ ጋዜጠኛ ኢልካ ተጠመቓ እሞ ኤቲክስ ናይ ጋዜጠኛ ከይፈለጥካ ናይ ጋዜጠኛ ስራሕ ዝሰርሕ ኣለኹ ኢልካ ሰባት ክትላኸ ትውዕል። ከምኡ ኣሎ ብዝሒ። ሕጂ እቲ ብውልቀ ሰባት ዝግበር ኣፀጋሚ እዩ። ዋላ እውን ነቲ ሰብ ኮንታክት ጌርካ ክትዛረቦ ገለ እውን ሓላፍነት የብልካ፣ ኣሸጋሪ እዩ ከም ታሽሙ። ኣንለስ ብገለ ትቀራረብ ተዘይኮንካ ማለት እዩ። ነቶም ብትካላዊ መልክዕ ዝብሉ ምኻ ብስም እቲ ሃገርና ዝሰርሕዎ ስራሓት እሞ ከዓ ነቲ ናትና ሕብረተሰብ ዝጎድኡ ምዃኑ እንድሕር ተኸቲልካ ግን ኮንታክት ጌርካ እቲ ክግበር ዝከኣል ነገራት ክትነግሮም ፅቡቅ እዩ፣ ሓቂ ከለካ እዩ። ሕጂ እቲ ኮሚና ጌርና ማለት እዩ። ኣብቲ ዝሓለፈ ኣብቲ ናይ ፔን ኤርትራ ፕሮጀክት ነቶም ብትካል መልክዕ ተጠርኒፎም ዝሰርሑ ከምዚ ብቕዓት የብልኩምን ኣይኮንና ንብሎም ኔርና። እንታይ ደኣ ከምዚ ናይ ሪፍሬሸር ክኸውን ይኽእል ንገሊኦም፣ ንገሊኦም ከዓኒ እቶም ቅድሚ ሕጂ ናይ ጆርናሊዝም ስልጠና ዘይነበሮም እውን እቲ ናይ ጆርናሊዝም መሰረታዊ ዝኾነ ታሽሙ ስልጠና ዓይነት ነይሩ ማለት እዩ። ሕጂ እቲ ታሽሙ ከቢድ እዩ ማለት ሲ ሓደ ሰብ ወይ እውን ሓደ ትካል ነቲ ኩሉ ዝወፅእ ዘሎ ከም ጋዜጠኛ ኮይኑ ንዓ ሰልጥን ኢልካ ከተሰልጥን ከላ ኣሸጋሪ እዩ። ግን እቲ ከምኡ ክገብር ተበግሶ ወሲዱ እሞ ከዓኒ እንድሕር ብሓቂ ብቕንዕና ህዝበይ ክሕብር፣ ንህዝበይ ከሰልጥን፣ ንህዝበይ ሓበሬታ ክምግብ፣ ከምኡ እውን ህዝበይ ዝጠቅም ነገራት ክገብር እየ ዝብል ሰብ ብዓቕሙ ተኽኢሉ ተኽኢሉስ መሰረታዊ ዝኾነ ትምህርቲ ክመሃር ኣለዎ። ወይ ኣብዚ ሕጂ እዋን ሳላ ቴክኖሎጂ ብዙሓት ቀለልቲ ነገራት ተፈጢሮም እዮም። ኣብ ገዛኻ ኮንካ ክትመሃር ትኽእል ገለ። ሕጂ እንድሕር ናይ ቅንዕና ከምኡ ዓይነት ፓሽን ወይ ከዓኒ ባህጊ ኣለካ ኮይኑ ክትመሃር ኣለካ፣ ተንብብ ኣለካ፣ እቲ ሞያ ክትሰርሓሉ ኣለካ ማለት እዩ። ምክንያቱ ከቢድ ሓላፍነት እዩ ደሰክመካ እቲ ሞያ። ከምዚ ኣብ ኢድካ ሰብ ኣይመውትን ይኸውን፣ ከም ሓደ ሓኪም ኣብ መጥባሕቲ ገለ፣ ግን ዜሩ ዜሩ ሰብ እዩ ዝመውት እንድሕር ብኸምኡ ቀፂልካ። ምክንያቱ ርኢና ኢና ኣብ በዓል ሩዋንዳ ዘጋጠመ፣ ሓንቲ ሬድዮ ስቴሽን ትፍንዎ ዝነበረት ዜና እዩ ሰባት ብኣማኢት ኣሽሓት ከም ዝውድኡ ገይሩ። ስለዚ እቲ ናትና ንሰዶ ሓበሬታ ሸዓን ሸዓን ተዛሪብናያ ወይ ሸዓን ሸዓን ጌርናያ ውፅኢታ ተዘይረኣናያ ውዒላ ሓዲራ ግን ናታ ታሽሙ መዘዝ ስለ ዘላታ ተጠንቂቕና ክንሰርሓሉ ኣለና። ካብኡ ሓሊፉ እውን ዋላ እኳ ሰባት ኣይሞቱን ኣይረኣና እንተበልና እቲ ዓንቶይ ዝጠቐስናዮ ናይ ሄት ስፒች ብኡ መገዲ እውን ክትክሰስ ትኽእል ኢኻ። ብፍላይ ድሕረ ሰባት እቲ ናትና ኮሚኒቲ እቲ ናይ ሕብረተሰብ ናይ ኤርትራ ደልዲሉ ንከምኦም ዓይነት ሰባት ተሓባቢሩ ክኸሶም ክኽእል ኣለዎ ማለት እዩ። ኣብ ዝብፃሕ ከብፅሖም ኣለዎ። ምክንያቱ ሕጊ ዘይብሉ ሃገራት ኣይኮነን ንነብር፣ ብፍላይ እዚ ኣብ ደገ ዘሎ እዩ እቲ ተሪኦ ሳዕሪሩ ትሪኦ እሞ ክግበር ይከኣል ኮይኑ ይስምዓኒ። ግድን ውልቀ ሰባት ወይ ኣነ ወይ ስኺ ንሰባት ንዑ ተማሃሩ እንዳበልና ክንገብሮ ኣይንኽእልና፣ ከቢድ እዩ ከም ትፈልጦ። ወይ ከዓኒ ትካላት ክህልዉ ኣለዎም ከምኡ ማለት እዩ። ከምዚ ዓንቶይ ዝገለፅኩ ናይ ፔን ኤርትራ ሕጂ ብትካል መልክዕ ከምኡ ጌርና ማለት ብዓቕምና። ስለዚ ከምኡ ክግበር ይከኣል ኮይኑ ይስምዓኒ። ፅቡቅ፣ ብጣዕሚ ፅቡቅ። ሓደ ቅነ ንሓደ ሓውና ብሶሻል ሚድያ ብዙሕ ምስ ተፀረፈ ቴሌፎን ኣልዒለ ማለት ንክፈልጥ ንሎየር ይድውል። ኦኬ፣ እቲ ማስጠበቃ ሕጂ ብዛዕባ ኣብዚ ናይ ፍሪደም ኦፍ ኤክስፕሬሽን ዝበሃል ነገር ኣሎ። እሱ ተረዲኡኒ ኣሎ፣ ግን ከምዚ ዓይነት ዘለፋ፣ ከምዚ ዓይነት ፀርፊ ሲ ብሕግስ ክኽሰስ ይከኣል ድዩ? ይኽሰስ ተኮይኑ ክትሕግዘና ኢለ ሓቲተዮ ነቲ ሎየር ማለት እዩ። ናይ ከምዚ ሽም ኣለዎም እዚኦም ከም ዓይነት ሎየራት ናይ ፅናሕ እንታይ እዮም ሽሞም? ንሊበል ዝምልከት እዩ ይኸውን። እወ፣ እንታይ ይብለኒ ኣሎ፣ እቲ ነገር እንተ ደኣ ቢዝነስ ይትንክፍ ተኮይኑ ወይ ድማ እቲ ሰብ ብጣዕሚ ፌመስ ኮይኑ፣ ማለት ፍሉጥ ሰብ፣ ሰለብሪቲ ኮይኑ ንቢዝነሱ እንጀርኡ ወይ ድማ ገንዘብ ወይ ድማ ካስተመር ይጎድሎ ተኮይኑ ንቕበሎ እዚ ኬስ ኢሉኒ። ግን እንተ ደኣ ወልቀ ሰብ ተኮይኑ ወላ ሓንቲ ነው፣ ትፅረፍ፣ ዘይሽምካ ይህቡኻ፣ ድላዮም ይዛረቡኻ። እዚ ግን ኣብ ኣሜሪካ ኢኺ ዘለኺ፣ ፍሪደም ኦፍ ኤክስፕሬሽን ዝበሃል ነገር ኣሎ። ሓንቲ ክንገብሮ ኣይንኽእልና፣ ክንጅምሮ ንኽእል ኢና፣ ኣብ ክንድቲ ግን ኣይክንበፅሕን ኢና። ንምንታይ? እቲ ጃጅ ባዕሉ ኣብ መጨረሽታ ዋላ ዓመት፣ 2 ዓመት፣ ዋላ 3 ዓመት ይውሰድ፣ ኣብ መጨረሽታ ፍሪደም ኦፍ ኤክስፕሬሽን ኢሉ ነታ ኬስ ከውድቓ ክእል እዩ። ንምንታይ? እቲ መሰል ኣለዎ እቲ ሰብ ከም ድላዩ ክዛረብ። ገንዘብ ንሕና ክንጅምሮ ንኽእል ኢና፣ ብዙሕ ገንዘብ እዩ፣ 20፣ 30፣ 40 ሽሕ እዩ ዝወስድ ይብለኒ ኣሎ። ሕጂ ሲ እንታይ ክንገብር ንኽእል? ማለት ሲ ኣብ ሶሻል ሚድያ ትፅረፍ። ያ፣ ካብ ሃገር ናብ ሃገር ይፈላለ እንዲ። ሕጂ ዓንተይ እቲ ብፍላይ ኣብ ኣሜሪካ፣ ብፍላይ ንሓደ ሕብረተሰብ፣ ንሓደ ጉጅለ ደብል ደቋናፅብ ገለ እንተኮይኑ ትኸሰሉ መገድታት ከም ዘሎ ርዱእ እዩ። ምክንያቱ ናይ ብዙሓት ሃገራት ሕግታት ተሪእና ብዓሌት፣ ብሃይማኖታዊ ድሕረ ባይታ ከዓ ብገለ ብከምኡ ክትብል ኣየፍቅዳን እየ። ዋላ መሰል እንተለካ ከም ናፅነት ሓሳብካ ምግላፅ እውን እንተሃለወ፣ ፍሪደም ኦፍ ኤክስፕሬሽን እንተሃለወ፣ ብከምኡ ዝግበሩ ሰባት ዘናቁቱ ነገራት ግን ኣይፈቅዳን እየ፣ ገለ ሰባት ዘቆናፅብ ተኮይኑ። ስለዚ ትኸሰሉ ግን ከም ዝበልናዮ እንታይ ኢና፣ ዓቕሚ ክህልወካ ኣለዎ። እቲ ዓንተይ ዝበልኩ ኮሚኒቲ መልክዕ ኮንካ፣ ውልቀ ሰብ ኮንካ ክትከስስ ብዙሕ ናይ ግዜን ናይ ገንዘብ ንዋትን ታሽሙ ስለ ዘድሊ ኣሸጋሪ ክኸውን ይኽእል። ብትካል መልክዕ ኮንካ ክትክስስ ገለ ግን እቲ ዝቐለለ ክኸውን ይኽእል እዩ። እሱ እቲ ሽግር ዘለና ንሕና ሕጂ ፈርስት ኦፍ ኦል ገንዘብ የብልናን ዝሓዝናዮ ንከምዚ ዓይነት ነገራት፣ ካልኣይ ዓቕሚ የለን፣ ተገዳስነት ዴዲኬሽን የለን፣ ሳልሳይ ድማ ፎሎ ትሩ ኣይንገብርን። ጀሚርናዮ ንጅምሮ ዶ ድሓር ኣይንቕፅሎን እምበር ንሓደ ውልቀ ሰብ ጥራሕ ዝኾነ ንሙሉእ ሕብረተሰብ እንዳተፀረፈ እንዳረኣና በዘን ናትና ስንፍነት እዩ ይብሎ ኣነ ናተይ ፐርሰናል። ሱቕ ንብል፣ ድሓር እንታይ ይኸውን እቲ ነገር ይቕፅል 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 እንዳተጋፍሐ ከይድ እምበር እንተ ኤግዛምፕል ናይዞም የሁድ ተሪኢኻዮም፣ እዞም ጁስ ኣብ ኣሜሪካ ኣብ በዓል 80ታት ኣብ ብዙሕ ኣብ ኒውስ ከማን መፅዩ ዝከረኩም እንተኮይኑ፣ እንታይ ሓደ ኮች እዩ ሽሙ ሕጂ ዝክሮን፣ እቲ ኮች ናይ ስፖርት እዩ ናይ ሓንቲ ኮሌጅ፣ ኦኬ፣ ኮች ሃየር ገይሮሞ። ሕጂ ሰለስተ ሰባት ንገረና ኢሎሞ ኣብ ኢንተርቪው ኣብ ጋዜጣ ወፅዩ፣ ሰለስተ ሰባት ምስኣቶም ንስኻ ድራር ክትድረር ትደሊ መን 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 ክኾኑ ይኽእሉ ኢሎሞም። ዲቴይልስ ሌተር። ኦኬ፣ ሕጂ ሊደርሽፕ ዘለዎም ናይ ብሓቂ መሪሕነት ዝኽእሉ ዝፈልጡ መን መን ኢሎሞ። ሓደ ኣይ ዶንት ኖ ማደር ቴሬሳ ዶ ገለ ዶ፣ JFK፣ እቲ ሳልሳይ ሂትለር ኢልዎም። ሂትለር ያ ከመይ ደኣ ሂትለር ኢሎሞ? ሂትለር ሲ ግደፎሞ እቲ ዝሰርሖ ወላ ዝገበሮ፣ ግን እቲ ናቱ ሊደርሽፕ እቲ ናቱ ኣመራርሓ ሲ ከምኡስ የለን። ንምንታይ ዓዲ ሙሉእ ተሲእዋ፣ ዓዲ ሙሉእ ወላ እቲ ሪጋርድለስ ብዘይገደሳ ምንታይ ኣብፅሕዎም፣ ግን እቲ ናቱ ሊደርሽፕ ክእለት፣ እቲ ናቱ ኣባፃፅሓ፣ እቲ ናቱ እዚኣ ሕጂ ፍሪደም ኦፍ ኤክስፕሬሽን እዩ፣ ኣብ ኣሜሪካ እዩ ዘሎ። እዚ ሓንሳ ኣይፀንሐን ካውፅዮሞ ካብ ስርሑ፣ ወላ ሓንቲ ኣይብላዕ ኣይስተ ኮይኑ በቃ ኣብ እንታይ ዝበሃል በፂሑ። ኣፖሎጃይዝ ክትገብር ኣለካ፣ እቕሬታ ክትብል ኣለካ፣ ኣብ ጋዜጣ ዶ ኣብ ፅሑፍ ዶ እንታይ ሞ ዘይገበርዎ። ምኽሳስ ጥራሕ ዘይኮነስ እታ ዩኒቨርሲቲ ከማን ባዕላ ከይዳ ኣይተሓዙልና ነዞም ጁስ። ያ ብዙሓት ከምኡ የጋጥሙ እዮም። ብኡ ገይሩ ጠፊኡ የለን፣ ስርሑ ኣይረኸበ ወላ ገንዘብ ኣይረኸበ ወላ ሓንቲ። እዚ ሲ እንታይ ርእየካ፣ ወላ ኣብ ኣሜሪካ እንከለና ፍሪደም ኦፍ ኤክስፕሬሽን፣ ፍሪደም ኦፍ ፕረስ፣ ፍሪደም ኦፍ ዝኾነ እንዳበሉ ንባዕሎም ይፅይቅዎ፣ ንባዕሎም የባላሽውዎ ነቲ ነገር። እዚ ድማ ኣሎ። ስለዚስ how far can freedom go? Freedom of expression ክሳብ ምንታይ ክኸይድ ይኽእል በቲ ናትካ ረኣእያ? ያ ክሳብ ኣብ ሓሳብ ዝተዛተኻ እቲ ፍሪደም ኤክስፕሬሽን ሌካ ክትብል ትኽእል ኢኻ ኣብ ሓሳብ ማለት እዩ። ግን ኣብ ገለገለ ንገለ ሕብረተሰብ እንታይ ገሊኡ ሾክ ክገብሮም ይኽእል እዩ ንገለ ሰባት ዝተቕርቦ ሓሳባት፣ ግን ነፃ ኢኻ ሓሳብካ ክትገልፅ። ኣብ ገለገለ ግን ንገለ ሕብረተሰብ ዘቆጥዕ፣ ንገለ ሕብረተሰብ ዘቆናፅብ ክኸውን የብሉን። ከምኡ ከዓ ዜሩ ዜሩ እውን ሓዊ ዝኣጉድ፣ ኣብቲ ሕብረተሰብ ሓዊ ዝኣጉድ ክኸውን የብሉን። ግን ገለ ትካላት ከምዚ ሕጂ ዝበልክዮ፣ ገለ ትካላት ከዓኒ ናተን ተራ እውን ዝፃወታ እየን። ሕጂ ንኣብነት ከምዚ ዝገለፅክዮ እዚ ዳኛ፣ እዚ ኮች፣ ከምኣቶም ካልኦት ሰባት እውን ኣብ ትዊተር ኣብ ገለ ብዝፀሓፍዎ ዝከረኒ ውልቀ ሰባት እዮም። ገለ ሰባት ነቶም ኣስራሕቶም ስለ ዝሓበርዎም፣ እቶም ኣስራሕቶም ምሳና ይሰርሕ ኢኻ ካብ ሕጂ ኢሎም ካብ ስራሕ ዝሰጎዎም ብዙሓት ኣለዉ። ብዙሕ እዋን ከምኡ ኣብ ዜናታት ይቃላሕ ንሰምዕ ኢና፣ ንርኢ ኢና። ሕጂ ተራ ናይቶም ትካላት እውን ኣገዳሲ እዩ ማለት እዩ። ሰብ ዝገበሮ ቆፅሮ ኣብኡ ከለዉ እቲ ናቶም ናይ ስራሕ ሕግታት ማለት እዩ። ኣብ ስርሖም ንሰባት ዲስክሪሚኔት ዝገብር ወይ እውን ዝጎዛዚ ወይ ዝመቃቅል ዘረባ ተዛሪብካ ኢሎም ይሰጉ እዮም። ሕጂ እቲ እሶም ናይ ውሽጢ ኣሰራርሓ ስለ ዘለዎም ማለት እዩ። እቲ ትብሎ ወይ እቲ ትገብሮ ኣብ ሓሳብ ክሳብ ዘተኮረ፣ ሓሳብካ ኣብ ምግላፅ ስጋዕ ዝኾነ ፀገም ዘለዎ ኣይኮን። ግን ሓሳብካ ግን ኩሉ ግዜ ነፃ ስለ ዝኾንካ ሰባት ክተዋግእ ወይ ሰባት ክትቃትል ግን የብልካን። እቲ ታሽሙስ ስጋዕ ክንድኡ ከይድ የብሉን ብላለ እምበር ኩሉ ግዜ ሪስፖንሲቢሊቲ ኣለካ። ከም ብፍላይ ኣብ ሓላፍነት ኣለካ ኣብ ትካል ናይ ሜድያ እንድሕር ብፍላይ ትሰርሕ ኣለካ። እተን ትካላት ናተን ኤዲቶሪያል ፖሊሲ ኣለወን፣ ናተን ሕግታት ኣለወን። ብኡ ተቀይድካ ኢኻ ትኸይድ። ኤዲተራት ኣለዉ። እቶም ኤዲተራት እውን እቲ ተቕርቦ ስራሓት ሪኦም መሜም ሪኦም እዚ ኣይከውንን እዩ ክብሉካ ክእሉ እዮም። እዚ ኣይነሕትሞ ኢና ወይ ኣይንዝርግሖ ኢና ክብሉካ ክእሉ እዮም። ፀገም ኮይኑ ደሎ እቲ ብውልቀ ሰብ ዝርጋሕ እዩ ማለት እዩ። ኣብቲ ያን ትካላት ከዓኒ ኮምፒተንት ወይ ከዓኒ ብቑዕ ዝኾነ ሰብ ክህልሎ ወይ ከዓ ሓላፊ ወይ ከዓ ኤዲተር ሪስፖንሲብል ዝኾነ ሰብ ክህልሎ ሓላፍነት ወሲዱ ንሰብ ዝጠቅም ከምቲ ዓንቶ እዩ ዝበልክዮ ንሰብ ዝሕብር ሓሳቡ ዘነቃቅሕ ወይ ከዓ ኣዌርነስ ዝፈጥር ከምኡውን ዲስካሽን ዝኸፍት ምን ዝኸውን እቲ ናይ ሜድያ ስራሓት ነቲ ዲሞክራሲያዊ ሕብረተሰብ ኣብ ምፍጣር ዝሕግዘካ። ብኣንፃሩ እንድሕር ከም ዝበልኪ ዓንቶ ወይ ተኮይኑ ግን ንባዕልኻ እውን ክትክሰስን ኣብ ሕጊ ክትበፅሕን ኣለካ ማለት እዩ። ካብ ስራሕ ክስጎግ ኣለካ ማለት እዩ። ትኽክል። እሳ ኣነ ሕጂ ዓባይ ቃል ዝበልካያ ኣሎ መዓልቲ ሓላፍነታዊ ክኸውን ኣለዎ። እታ ኣብኣያ ክበፅሕ ደልየ እቲ freedom of press, freedom of expression ሲ ሓላፍነታዊ ክኸውን ኣለዎ። ንምንታይ ንሰብ ምንሻው፣ ንሕብረተሰብ ምፅራፍ፣ ምንኣስ ዘይኮነሲ ምስ ሓላፍነቱ ተኮይኑ ኩሉ ግዜ እቲ ፍሪደም ናይ ብሓቂ ፍሪደም ይበሃል። እቲ ናፅነት ናይ ክትገልፅ ሓሳብካ። ሕጂ ሕቶ ተለኩም ብፌስቡክ ቁሩብ ደቃይቕ ተሪፈናና ኣለዋ። ኣጋ ምዕፃውና ኢና። ወይ ብፅሑፍ ወይ ገለ ዝስደዱለ ኢኹም ወይ ብፐርሰናል ወይ ድማ ብገሊኹም ብዋትስኣፕ። ሕጂ ሲ እቲ ናብታ ርእስቲ ክተመሊሱ ሓደ ሓትኒ ኣሎ። እቲ ሓሳቡ ዘይገልፅ ጊላ እዩ። ጊላ ናይ መን ይብለካ ኣሎ? ናይ መን ጊላ እዩ? እታ ሕቶ። እቲ ሓሳብካ ንኸይትገልፅ ኣጊድካ ዘሎ ወይ ከልኪልካ ዘሎ እሱ ኣብ ልዕሊኻ ተፅዕኖ ፈጢሩ ስለ ዘሎ ናቱ ጊላ ኮንካ ኣለኻ ማለት እዩ። ጊላነት ከዓኒ ብፍታው ዘይኮነ ከይፈተኻ ትገብሮ ማለት እዩ፣ ትነብሮ ማለት እዩ። ስለዚ እቲ ተፅዕኖ ፈጢረልካ ዘሎ እዩ ኣብቲ ጊላነት እቲካ ዘሎ እሞ ናቱ ስርዓት ክኸውን ይኽእል፣ ሰብ ክኸውን ይኽእል ማለት እዩ። እንታይ ክኸውን ይኽእል? ሰብን ስርዓትን። ንኣብነት ኣብ ኤርትራ ሕጂ ተሪእና ሲ ስርዓት ኣሎ። ስርዓት በቲ ዘለዎ ኣካይዳ ንኩሉ ሕብረተሰብ ጊላ ገይርዎ ኣሎ። ሓሳቡ ገልፅ ኣይከኣለን ዘሎ። ካብኡ ሓሊፉ እውን ካልኦት ሕብረተሰባት ኣብቲ ኤርትራ ትበሃል ሃገር ብዙሓት ኢና ዘለና። እቲ ብዙሕነት ናይ ኤርትራውያን ከምቲ ዝድላይ ይንፀባረቕ እዩ ትሪኦ ኣለካ። ንሱ እንታይ እዩ? ሰብ ድሌቱ ክገልፅ ስለ ዘይክእል እዩ። ገለ ሰባት ተፀጊመ ኣለኹ ወይ ተወፂዐ ኣለኹ እንድሕር ይብል ኣሎ፣ ዝስማዓሉ መገዲ የለን። ሓደ ክፋል ሕብረተሰብና ኣነ ፀገም ኣለና፣ ኣነ ከምዚ ሽግር ወርደኒ ኣሎ እንድሕር ኢሉ፣ እንታይ እዮም ዝብሉ እዚኦም ድበሃለሉ ኩነታት ኣሎ። እዚ እንታይ እዩ ዘርእየካ? ብዘይካ እቲ መንግስቲ ኣብሪድዎ ዘሎ ሕሰም ወይ ከዓ ተፅዕኖ ናይ ሓሳብካ ናይ ዘይምግላፅ ኩነታት፣ ካልኦት ሰባት እውን በቲ ተፈጢሩ ዘሎ ሓላፍ ዘላፍ ናይቲ ሕብረተሰብና ዝወርዶም ታሽሙ ኣሎ፣ ሽግራት ኣሎ። እዚ ከዓኒ ንክትሰማማዕ ባይታ ስለ ዘይተፈጥረ እዩ። እቲ ብዙሓት ከምቲ ብዝሕና፣ ከምቲ ዳይቨርሲቲ ናትና፣ እቲ ፅባቐ ናይቲ ሃገር እሱ እንድዩ። ከምቲ ዳይቨርሲቲ ናትና ዝተፈላለዩ ሓሳባትን ዝተፈላለዩ ሽግራትን ከም ዘለዉ ክንፈልጥ ኣለና። ኩልና ሓደ ዓይነት ሽግር ኣለና ክንብል ኣይንኽእልና። እቲ ዝተፈላለየ ሽግራት ኣለዎ እቲ ሕብረተሰብ። ንሱ ከዓ ክገልፆ ዕድል ኣይረክብን እዩ ሰብ። እታ ኩልና ንፈልጣ ሓንቲ ሽግር እስታ ጥራይ እንድሕር ንዓ ጥራይ ንዝምር ኮይና እኹል ኣይኮነን። ናይቲ ካልኦት ክፋላት ናይቲ ሕብረተሰብና ሽግራት እውን ክንሰምዕ ክንክእል ኣለና። Okay. I think ቴድሮስ ፖፑላር ኢኻ። ብዙሕ ሰብ ኣትዩ ኣሎ ፌስቡክ፣ ይርእዩኻ ኣለዉ። ማሻላ። ሕጂ ገሊኡ ሕቶ፣ እቲ ትግርኛ ብእንግሊዝ ጌርኩም ትፅሕፍዎ ኣለኹም። ቁሩብ ክብድ ይብል እዩ ከተንብቦ። ግን ሓደ ክልተ ዝመፀ ሕቶ ተሎ ክርእየልካ እሞ ካብ ፌስቡክ። ኦኬ፣ እንታይ ትብል ኣላ ሓፍትና ሃና ስራጅ? How do you assess the current condition of freedom of speech as expressed in social media as it relates to us Eritreans? Are we fully utilizing it? I think ዳርጋ መሊስና ኢና እዛ ሕቶ። እቲ ዘሎ ፍሪደም ሲ ንጥቀመሉ ኣለና ዶ እያ ትብል ዘላ ኣብ ሶሻል ሚድያ? ከመይ ጌርካ ኣሰስ ትገብሮ? ከመይ ጌርካ ትመዝኖ ኡስታዝ ቴድሮስ? እቲ ፍሪደም ተረኺቡ ዘሎ። መሊስናየና ግን ቁሩብ ሃና ምናልባት ደንጉያ ኣትያ ከይትኸውን ቁሩብ ክብል ተኮይነ፣ ከምኡ ዓይነት ጉዳይ መፅናዕቲ የድልዮ እዩ። ወገነይ መፅናዕቲ ዘይተደገፈ ሓበሬታ ክብል ኣይደልን። ግን በተን ንሪኤን ተን ብብዝሒ ንከታተለን ታሽሙ ተሪእናያ ግን ካብቲ ዝጠቕመካ ዝጎድኣካ ዝበዝሕ ኮይኑ ይስምዓኒ። ንብዙሓት ሰባት ጌጋ ሓበሬታ ዝህብ መዓት እዩ። ይቕረታ ከማን ዘይሓትት ጌጋ ሓበሬታ ሂብካስ ንፅባሒቱ ተመሊሱስ ነቲ ዝበሎስ መሊሱ ብካልእ ዜና ጌጋ ናቱ ኣንፃር ዜና ህበካ እሞ ከዓ ይቕረታ ከማን ኣይሓትተካ። ከምኡ ዓይነት ኣክቲቪስት ጆርናሊስት ኣለዉ። ነብሶም ኣክቲቪስት ከለዉ ጆርናሊስት ኢሎም ዝጠቕስዋ። እቲ ብውልቀ ሰባት ዝካየድ ገለ ፅቡቅ ትካላት ፅቡቅ መደባት ዝዝርግሑ ዩቲበርስ ወይ ከዓ ኣክቲቪስትስ ኣለዉ። ዘዘናግዕ ክኸውን ይኽእል፣ ከምኡውን ድምህር ክኸውን ይኽእል። ግን ዝበዝሕ ግዜ ክንሪኦ ከለና እቲ ብፍላይ ኣብ ፖለቲክስ ኣትኪርና ኢና ንዛረብ ዘለና ዳርጋ ዝበዝሕ ታሽሙ ፖላራይዝ ዝገብር ብዙሕ ኣሎ። ከምኡውን ጆርናሊስቲክ ኢቲክስ ዘይክተል ወይ ከዓ ኣገባባት ወይ ከዓ ሮድ ከም ሓደ ናይ ሓደ ጋዜጠኛ ተራ ዘይክተል ጋዜጠኛ ትርኢ ኢኻ ብዙሕ እዋን። ስለዚ ኣዝዩ ትሑት ከም ዘሎ እየ ዘብል። እቲ ዘለና እቲ ረኺብናዮ ዘለና ዕድላት ናይ ናፅነት ብዝግባእ ንጥቀመሉ ዘለና ኮይና ይስማዓና። ኦኬ፣ ገሌኹም ብዋትስኣፕ ሰዲድኩምለይ ጽሑፍ ተዝኸውን ዝሓሸ ነይሩ፣ ምንታይ ከንብቦ ክእል። ግን ብድምፂ ሓንቲ ሕቶ መፅያ ኣላ፣ ኡስታዝ ቴድሮስ። ኦኬ፣ እንታይ እታ ሕቶ? ኣብታ ናፍታ ናይ ኣርእስቲ እቲ ሓሳቡ ዘይገልፅ ጊላ እዩ ኢልናሲ ይብለካ ኣሎ ሓውና። እንታይ ይብል ኣሎ? እታ ሕቶ ከመይ እያ? ከመይ ገይሩ እቲ ሰብ መራፂ ነው? ንስኻ መራፂ ስለ ዝኾንካ ሙኸየር ይበሃል ብዓረብ። ንስኻ you choose። ሕጂ ባዕሉ መርፅ ኣሎ ጊላ ክኸውን። ስለዚ እቲ ሪስፖንሲቢሊቲ ወይ ድማ እቲ ሓላፍነት ንምንታይ ኢና ነቲ ስርዓት ወላ ነቲ ሰብ ንህቦ? ባዕልኻሲ እቲ ናትካ ተዋሂቡካ ዘሎ ኣማራፂ ክትከውን ኣብቲ ናትካ ላይፍ ንምንታይ ከምኡ ጌርካ ስሌቭ ባዕልኻ ኢንስሌቭ ትገብሮ ኣለኻ ነብስኻ ማለት እዩ። ፍሪደም ኦፍ ኤክስፕሬሽን እንተ ደኣ ዘይትጥቀመሉ ኮንካ to the best of your ability ንስኻ ኢኻ ባዕልኻ ንነብስኻ ስሌቭ ትገብራ ዘለኻ። ንምንታይ ትጥቀመሉ? ከመይ ትብል እታ ሕቶ ከምዛ ተረዲኣትኒ ዘላ። ስለዚ ኣማራፂ ስለ ዝኾንካ ቹዘር ስለ ዝኾንካ እታ ሕቶ ኣበየናይ ኮንቴክስት እዩ ዝብል ዘሎ ቁሩብ ተዘብርሃልና ደስ ምበለኒ። ኣብ ደገ ማለቱ ድዩ ወይስ ወላ ኣብ ደገ ኣብ ውሽጢ ሃገር ኦፍ ኮርስ ትእሰር ከምዞም ኮይኖሞ ዘለዉ ልዕሊ 200 ወላ ይዝከረካ ተኮይኑ ኣብ ናይ ኣቦና ሓጂ ሙሳ መሓመድ ኑር ልዕሊ 300 መንእሰያት ተኣሲሮም ሃለዋቶም ዘይተፈለጠ ክሳብ ሕጂ ኣለዉ። ንምንታይ ዝቀብሩ ከድኩም? ንምንታይ ዝቀበርኩሞ? ንምንታይ ኣብቲ እንታይ ዝበሃል ተራኢኹም? ኣብቲ ዴሞንስትሬሽን እያ እዚኣ። እዚ ከማን ፍሪደም ኦፍ ኤክስፕሬሽን እንድዩ ግን ተኣሲሮም ተኣሲሮም። እሳ እኮ መልሲ እያ ሕጂ እታ ነዛ ሓውና ሓቲትዋ ዘሎ መልሲ እያ። ምክንያቱ እቶም ሰባት ሓሳቦም ስለ ዝገለፁ ናቱ ሳዕቤን ከዓ ኣበይ ከም ዘለዉ ዳሃዮም ኣብ ዘይርከበሉ ቦታ በፂሖም። ስለዚ በዚ ምክንያት እዚ ዋጋ ከፊሎምሉ ማለት እዩ። እዋ በዚ ምክንያት እዚ ሰባት ሓሳባቶም ከይገልፁ ይሽገሩ ኣለዉ ማለት እዩ። በዚ ከዓ መሪፆሞ ዘይኮኑ ከይመረፁ ኣብ ጊልያነት ይነብሩ ኣለዉ ማለት እዩ። እቲ ብደገ ዘሎ ሓሳቡ ዘይገልፅ ጊላ እዩ ንብለሉ ዘለና ነቲ ብደገ ዘሎ ተኮይኑ ግን እሱ እውን ዜሮ ዜሮ ኣብቲ ንሪኦ ዘለና ዕንክሊል ኢኻ ትነብር ማለት እዩ። ምክንያቱ ሓሳብካ እንድሕር ዘይትገልፅ ኮንካ ናይ ካልኦት ኣገልጋሊ ኮንካ ኢኻ ትተርፍ ማለት እዩ። ምክንያቱ ካልኦት ዝበልዎ እዩ እቲ ውሳኔ ክሓልፍ ኣብ ሓደ ፎረም እንድሕር መፅዩ ንስኻ ሓሳብካ ከይሃብካ ስቕ ተልካ ናይ ካልኦት ሓሳብ ጥራይ እዩ ኣብ ግብሪ ክውዕል ማለት እዩ። ንስኻ ትደልዮ ኣይክኸውን እዩ። ስለዚ ዜርካ ዜርካ ኣብቲ think እስኻ ወሳኒ ክትከውን ኣለካ በሃላይ ይመስለኒ። ከም ዝሪኦ ዘለኹ ንስኻ ሲ ስለ ናፅነት ተዋህበካ ናፅነት ያ፣ እታ ናፅነት ኣበያ ዘላ? ኣብ ፈጣሪ ዝሃበካ ናፅነት። ፈጣሪ ዝሃበካ ናፅነት ኤክስፕረስ ዘይትገብሮ ዘይትጥቀመሉ ንምንታይ ባዕልኻ ትመርፅ ሙስተዕበድ ክትከውን ወይ ስሌቭ ክትከውን ሲ ክትመርፅ የብልካን። ሸሂድ ክትኮን ኣለካ ማለት እዩ መጨረሻ። ዜርካ ዜርካ ክትስዋ ኢኻ። ክትስዋሉ ኢኻ። እዚ እወ ሓንሳ ሓንሳብ ማለት ሲ ከምዚ ዝኽፈል ታሽሙ ኣሎ፣ ዝኽፈል ዋጋ ኣሎ። ያ ግን ኩልና ቁሩባት ዲና። እሱ እዩ ታሽሙ እምበር እዚ ሓቂ እዩ እቲ ዝብሎ ዘሎ ሓቂ እቲ ዝሃበና ኣንተ ይብልና ኢና መሰረታዊ ብተፈጥሮ ዝተዋሃበና መሰል ኢልና እንዲና። እሱ እዩ እቲ ሓቂ። ግን እቲ ዘሎ ኩነታት ግን ነቲ ተግባር ክንገብሮ ኣይንኽእልን ኢና። ስለዚ ክስዋእ እንድሕር ሬዲ ኮንካ ያ ሓቅኻ ኣለኻ፣ ምርጫ ትመርፆ ማለት እዩ። ሓቂ ተዛሪብካ መገዲ ባቡር ደቅስ ማለት እያ እዚኣ። እንድሕር ክልተ ነገር ርኢኻ ግን ኣይከውን እዩ። ናፅነት ደሊኻያ እሞ ከዓ ብሂወት ትነብር ደሊኻ ግን ኣሸጋሪት እያ። እዋ ቁሩብ ድማ ነብስና ስለንፈቱ ኩላህና። Yeah, that's what I'm saying. እሱ ኣሎ። ኦኬ። ሓውና ሻዕባን ዓሊ ትሕቲ ሃገራዊ፣ I think ሃገራዊ ቢ ትብል ኣለኹ። ትሕቲ ሃገራውነት እንታይ ማለት እዩ ይብል ኣሎ። I'm not sure ጠቒስካዮ ጠቒስካዮን ወይ ወፅያ ዳ ካብ ኣፍካ ኣነ ይሰማዕክዋን፣ ግን ትሕቲ ሃገራውነት ማለት እንታይ ማለት እዩ ይብል ኣሎ። ያ ትሕቲ ሃገራውነት በቲ ዓቕመይ ድሕሪ ክገልፅ ክፍትን ኮይነ ንሃገር ዘየርብሕ ንኩሉ ሃገር ክንብል ከለና ሕጂ ሓደ ሕብረተሰብ ወይ ሓደ ክፋል ናይ እቲ ሃገር ማለት ኣይኮነን። ንሙሉእ እቲ ሃገር ዘይጠቅም ሓሳብ ክኸውን ይኽእል ወይ ተግባር ክኸውን ይኽእል ምስ ዝፍፀም እዚ ሃገራውነት ወይ ትሕቲ ሃገራውነት ክንብሎ ንኽእል። ኦኬ፣ ኣጌን ሃና ትብል ኣላ ኮመንት እያ እዚኣ፣ ሕቶ ኣይኮነትን። እቲ ሕጂ ክትብሎ ዝፀናሕካ ብዛዕባ ምምራፅ መን እዩ ዝመርፅ ጊላ ክንከውን፣ እቲ ጊላ ዝኸውን ትብለካ ኣላ። The word ጊላ applies to those who can freely express their freedom of speech but choose to not. እቲ ዕድል ከለዎም እቲ ምርጫ ከለዎም ግን እንታይ ይመርፁ? ፍሪደም ኦፍ ስፒች ከለዎም ሲ ንኸይዛረቡ ይመርፁ ኣለዉ። እዚ ድማ ሳይለንት ማጆሪቲ ድማ ብኸምኡ እዩ ዝፍጠር ትብለካ ኣላ። Silent majority by choice, so it applies to us more. ንዓና ኣብ ደገ ዘለና ሞር እታ ነገር ኣፕላይ ትገብር ማለት እዩ። ካልእ ሕቶ ይርኢ ኣለኹን። ስኒት excellent job, keep it up ይብሉና ኣለዉ። Okay, thank you. I think ኣብዚኣ ክንዓፅዋ ኢና ማለት እዩ። ካልእ ሕቶ የብለይን፣ ብግዜ ድማ ክኸይድ ኣሎ። ሕጂ እንታይ ክብለካ ደሊ፣ ዕድል ክህበካ ይደሊ፣ ሓደ ክልተ ሰለስተ ደቂቕ። ኡስታዝ ቴድሮስ፣ ዝኾነ ለበዋ ተለካ ብዛዕባ ፍሪደም ኦፍ ኤክስፕሬሽን፣ ፍሪደም ኦፍ ፕረስ ክንገብሮ ዝግባኣና፣ እንታይ ዓይነት ንቕሓት ክህልወና ይግባእ፣ እንታይ ዓይነት ስራሕ ክንሰርሕ ይግባእ፣ ወይ ድማ ዘለካ ርእይቶ ብዛዕባ እዚ ናይ ሎም መዓልቲ ርእስቲ፣ ለበዋ ትኸውን ገለ ይኹን ሲ ዕድል ክህበካ ሕጂ ከተካፍለና ሓሳብካ። ከምቲ ሃና ዝበለቶ ሰማዕ ምሳ ኣቐዲመ እውን ኢለ ነይረ እቲ ሳይለንት ማጆሪቲ ዝምልከት። ቀፂለ እቲ ናይ ሜድያ ነገር ተነቃፊ ምዃኑ ኩልና ንስሕቶ ኣይኮነን። ናይ ሜድያ ስራሓት ኣብኡ ንሰርሕ ሰባት በብዓቕምና በብትንክእሎ ሞያዊ ብቕዓትና ክብ እናበልና ምዃኒ ንሃገርና ዘርብሕ ስራሓት ክነበርክት በዚ ኣጋጣሚ እላቦ። እንድሕር ከም ጋዜጠኛ ትሰርሕ ኣለካ ኮንካ እቲ ናይ ጋዜጠኛ ተራ ክተዘውትር ኣብ ክንዲ ናይ ባዕልካ ርእይቶ ናይ ካልኦት ሰባት እቲ ሕብረተሰብና ውዒሉ ሓዲሩ ልቦና ዘለዎ ሕብረተሰብ ኣለና። ንንሕዱ ተረዳዲኡ ክኸይድ ዝኽእል ሕብረተሰብ ኣለና። እንድሕር እተን ፋክትስ ወይ ከዓ እተን ጥረ ነገራት ቀሪብካሉ ባዕሉ ሰብ ክውስንን እቲ ሓሳቡ ኣብ መደምደምታ ክበፅሕን ኮንክሉዥን ክበፅሕን ይኽእል እዩ። ናትኩም ርእይቶ እንዳሃብኩም ግን እቲ ሰብ ዘይምድንጋር ክብሎም ደሊ። መጨረሻ ከዓ ንስኒት ሜድያ ከምኡ ንዓኺ ከውሰር ኣዝየ የመስግን። ነዚ መደብ እዚ ኣዳሊኹም ከምዚ ጌርኩም ኣኽቢርኩም ምዕዳምኩም ኣዝየ የመስግነኩም። ቀፂለ እውን እቶም ዝሓተቱ ሕቶ ኣና ከምኡውን ካልኦት ብፌስቡክ ብዋትሳፕ ዝሓተቱ ሕቶኦም ከምዚ ገይሮም ተገዲሶም ሰሚዖም ምሳና ምምሳዮም ኣዝየ የመስግኖም። ቀፂለ እውን መሳርሕትኺ እዚ ኣጋጣሚ እዚ ክውን ዝገበሩ ኣዝየ የመስግኖም። እዚ ንሕና እምበር ኣዚና ንሕና፣ ኦኬ፣ one second፣ ይስማዕ ኣሎ ምሽ? ንሕና ኣፀቢቕና እምበር ከነመስግን ዝግባእ። ግን ሓውና ሽሻይ ሓንቲ ሕቶ ነይራቶ፣ ጠፊኡ ውዒሉ ነይሩ፣ ሕጂ ተመሊሱ። እሱ ድማ እቲ ምዝርጋሕ ናይ መፅሓፍቲ እንድኻ ትዝርጋሕ መፅሓፍቲ ትሓትም ካምፓኒ ኣላትካ ናይ ከምኡ ከመይ ጥቕሚ ናቱ ይብለካ ኣሎ ምዝርጋሑ ኣብቲ ሕብረት። ፅቡቅ ተተረዲኣትኒ ተኮይና እታ ሕቶ ናይ ሓውና ሽሻይ። ኦኬ፣ ያ፣ እቲ ኣንተ ወይ ንእሽተይ ጠቂሰ ነይረ፣ እቲ ናትና ሓሳብ እንታይ እዩ? ፍልጠት ሲ ብፍላይ ኣብቲ 15፣ 16 ክፍለ ዘመን እቲ ናይ ሕትመት ነገር ምስ ሰሰነ፣ ሽዑ ፍልጠት ብብዝሒ እዩ ተዋናጭፉን ንዓለምና ከዓ ቀይርዋን። ሓደ ካብቶም ንነዊሕ ዓመታት ዝቐፀለ ማዕከን ናይ ፍልጠት ከዓ መፅሓፍ እዩ። ስለዚ ሓደ ናይ መዕቀቢ ፍልጠት ክኾነልና ንምነ ማለት እዩ። ካልኣይ ከዓኒ ሕብረተሰብና ኣብ ምቅርራብ፣ ሰባት ሓሳቦም ኣብ ምግላፅ፣ ንኣብነት ኣባና ዝተሓትሙ መፅሓፍቲ እንድሕር ርኢኹም ዝበዝሑ ካብኣቶም ሓሳቦም ክገልፁ ዘይከኣሉ ብዙሓት መሓዙትና መሳቱና ኣብ ኤርትራ ተኣሲሮም ዝነበሩ እዮም ኣሕቲምና ዘለና። ካብተን ቀዳሞት፣ እታ ቀዳመይቲ ሕጂ ብኣና ዝተሓትመት መፅሓፍ ኣብ 2019 ናይ ተስፋ ጊዮርጊስ ሃብተ ምስ ካልኦት ብፆቱ ብሬድዮ ባና ዝፍለጡ ኣብ 2009 ተኣሲሮም ዝነበሩ ካብኣቶም ሓደ እዩ። ካልኦት እውን ከምኡ ናይ ይርጋለም ፍስሃ ኣሕቲምና ኣለና። ካልኦት እውን ከምኡ ሕጂ ንኣብነት ናይ መራነት እውን ዓንቱ ይጠቂስናያ ነርና፣ ን20 ገለን፣ ያ፣ 30 ዓመት ኮይኑ ካብ ዝእሰር ናቱ እውን ኣቢልና። ሕጂ እቶም ሓሳቦም ክገልፁ፣ መሰል ሓሳቦም ናይ ምግላፅ ዝተነፍጉ ሰባት ናታቶም መፅሓፍቲ ኣብ ምሕታም ብዙሕ ነጢፍና ኣለና። ለንቅነ እውን እንዳሕተምናያ ናይ ሓንቲ ጓል ባንግላዴሽ ብዛዕባ ናይ ሮሂንግያ ሕብረተሰብ ኣብ ባንግላዴሽ ተሰዲዶም ዘለዉ ናታቶም ኩነታት ዝገልፅ መፅሓፍ ኣሕቲምና ኣለና። እዚኣቶም ሕጂ ክሳብ ሕጂ ዳርጋ ከምኡ ዝተገብረ የለን ናብቶም ሕብረተሰብ፣ ምክንያቱ ክዛረበሎም ክጣበቀሎም ዝኽእል ታሽሙ ስለ ዘይተረኽበ ማለት እዩ ክሳብ ሕጂ። ብኣምሓርኛ እውን እንዳሕተምና ያላ እሱ እውን ከምኡ ተሰዲዱ ዝነበረ ኣብ ግዜ ናይ ወያነ ኣብ ስልጣን ዝነበረሉ ግዜ ካብ ጋዜጠኛ ነይሩ፣ ሓሳቡ ክገልፅ ብግቡእ ስለ ዘይከኣለ ተሰዲዱ ነይሩ። ሕጂ ናቱ መፅሓፍ እውን ኣሕቲምና ኣለና። ሕጂ ዝበዝሕ ግዜ ኣብኡ ኣትኩርና ምስራሕና ኣጋጣምን ከምኡ ከዓ ብድሎ ኢልና ዝገበርናዮ እዩ። ምክንያቱ እዞም ሰባት እዚኣቶም ሓሳብ ኣለዎም፣ ብከምኡ እዮም ከዓ ተኣሲሮም ነይሮም። ሓሳቦም ዝገልፅሉ ባይታ ከዓ ክንፈጥር ፈቲና ማለት እዩ። ኣብ ሕብረተሰብ ዘለዎ ጥቕሚ ከዓኒ እንድሕር ከምቲ ዓንቶ እዩ ዝበልናዮ ምብህሃል ናይ ሓሳባት ናይ ምቅያር እንድሕር ኣሎ ኮይኑ እዩ እቲ ዲሞክራሲያዊ ስርዓት ክትከል ዝኽእል። ምክንያቱ ዲሞክራሲ ኩሉ ግዜ ኣብ ምብህሃል ዝምስረት እዩ፣ ምስምማዕ ማለት እዩ። ተዘይተሰማሚዕካ ነንሕድካ ክትላዘብ ተዘይክኢልካ ሓደ ዲሞክራሲያዊ ስርዓት ክትፈጥር ኣይትኽእል ኢኻ። ምክንያቱ ንዓይ ጥራይ ስምዑኒ ዝብል ስርዓት እዩ ኩሉ ግዜ ዲክታተርሺፕ ዝኸውን። ስለዚ ከምኡ ዓይነት ባይታ ክንፈጥር ኢና ንፅዕር ዘለና። በዛ ኣጋጣሚ ከዓኒ እንድሕር ኢንትረስትድ ኮይንኩም ወይ ብዛዕባ እዞም ስራሓት ዝዛረቡ ዘለኹም ክትፈልጡ ደሊኹም ኣብ እምኩሉ.com ዝብል ዌብሳይት። ከመይ ስፔል ትገብራ ምእንቲ ኣብ ፌስቡክ ከነውፅኣ? ንምንታይ ብዙሓት መፅሓፍቲ ክሓትሙ ዝደልዩ ኤርትራውያን ኣለዉ። ሰኣን ምፍላጥ ከማኻ ሰብ ከም ዘሎ ዘይምፍላጦም ናብ ካልእ ይኸዱ ኣለዉ። ወይ ድማ ስቕ ኢሉ እቲ መፅሓፍቶም ኮፍ ኢሉ ኣሎ ኣብ ገዛ። ሰዲደ ኣለኹ ኣብ ቻት። ኣብ ቻት ሰዲደ ኣለኹ። ኣነ ድማ ኣብዚ ኣብ ፌስቡክ ክፅሕፋ እየ። እንኩሉ እያ ዲስፕሌይ ክንገብራ ኢና ድማ። EN ኩሉ፣ KULU። EM፣ EM KULU። M as in Mary. Okay. emkulu.com. Okay, I think ትርጉም ኣለዋ እንኩሉ። እስከ ንገረና እታ ትርጉማ እንታይ ማለት እያ? ያ፣ እምኩሉ ብክልቲኡ ቋንቋታት ብግእዝን ብትግረን ትርጉም ኣለዎ። ብግእዝ ናይ ኩሉ ማለት እዩ። እቲ ናይ ኩሉ ዓይነት ፅሑፋት ክነሕትም ድሌት ኣለና። ኣደ ኩሉ እንኮላይ ማለት እዩ ብትግረ። ኣደ ኩሉ። እቲ ቦታ፣ እቲ ሽምካ ስም ቦታ እዩ። ኣብ ሃባፅዕ 5 ኪሎ ሜትር ኣከባቢ ዝርከብ ቦታ እዩ። እንኩሉ ናይ መጀመርያ፣ ካብቶም መጀመርያ፣ መጀመርያ ደይኮን፣ መጀመርያ ኣብ ኤርትራ ኣብ ምፅዋዕ እዩ ነይሩ እቲ ናይ ሕትመት ስራሕ ዝጀመረሉ። ኣብ ካልኣይ ከዓ ኣብ እምኩሉ ኣብ 1860ታት ማለት እዩ፣ ብሚስዮናውያን ሽወደናውያን ዝጀመረ ናይ ሕትመት ስራሕቲ እዩ። ኣብ ቀርኒ ኣፍሪካ ወይ ኣብ ኢስት ኣፍሪካ ካብቶም ቀዳሞት ናይ ሕትመት ዝተጀመረሉ ቦታ እዩ። ናይ ፍልጠት ቦታ እዩ ነይሩ። ብዙሓት፣ ከምዚ ዓንቶ ሕጂ ንዛረቦ ዘለና ኣፈላላይ ዘይብሉ፣ ጸለምቲ ምስ ጸዓዱ ተመራዒዖም ብነጻ ዝነበሩሉ፣ ጊላታት ኣብኡ መጺኦም ነጻ ዝወጹሉ፣ ትምህርቲ ተማሂሮም ክሳብ ምትርጓም መጽሓፍ ቅዱስ ዝበጽሑ ሰባት ዝፈረይሉ ሰባት እዩ፣ ቦታ እዩ። ስለዚ ብኸምኡ ኣደ ኩሉ ክትኮነልና፣ ከምኡውን ካብ ኩሉ መጽሓፍቲ ክነሕትም ኢልና እዛ ስም እዚኣ መሪጽናያ ማለት እዩ። ብጣዕሚ ጽብቕቲ ሽም። እምኩሉ.com ቸክ ግበርዋ ኢኹም ክቡራት ኣሕዋትን ኣሓትን። ብሽም ስኒት፣ ኩሎም ኣባላት ስኒት ኣብ ሙሉእ ዓለም ዘለዉ፣ ከምኡ እውን ኩሎም ሎመዓልቲ ተሳቲፎም ዘለዉ ብፌስቡክ ይኹን ኣብ ዩቱብ ናይ ብሓቂ ነመስግነካ ክቡር ኡስታዝ ቴድሮስ ኣብርሃም። ኣዝየ የመስግነካ። ናይ ብሓቂ ኣዝየ የመስግነካ። ኣነ ኸማን ኣብዚ ዘለኹሞ ቦታ ብጽቡቕ፣ ብኸይር፣ ብሰላም፣ ብጥዕና፣ ብራህዋ፣ ብቕሳነት ክትቕንዩ ተስፋ እናገበርኩ፣ ኣነ ሓፍትኹም ከውሰር ዓብድራሕማን የቐንየልና ይብለኩም ንኹልኻትኩም። ጽቡቕ ምሸት። Thank you very much again. Bye bye. ተበራበር ሓወይ፣ ውሽጥኻ ፈትሾ፣ ሕልናኻ ይትዕብር፣ ጉሒላ ከይሕሾ። ኢደይ ኢድካ ንበል፣ ንሓቂ ደው ንበል፣ ሃገርናን ወገንናን ነድሕን ካብ ኣፍ ገበል። ፍጹም ዘይንረሓሓቕ ከለና ኣብ ቀረባ፣ ንሃልክ ንድኻ ምፍላይ ማይ ካብ ጸባ፣ ንረብሓ ዓመጽቲ በውራጃ ብዞባ፣ የሕዋት ደቂ ዓደይ ንቀራረብ እባ፣ ንቀራረብ እባ፣ የኽትም ትጸበባ። ኣጉል ወረ እንተስተብሃልናሉ፣ ኣብ ባይታ ዘየለ ሜላ ንንደኣሉ፣ ከይሰምር ሓይልና ንመቓቐለሉ፣ መናውሒ ስልጣን።